ደሓር ስለቲ ቃል ክንጽሊ ኢና። ግን ቅድሚኡ ንእሽተይ መእተዊ ክዛረብ እየ። ኩላትና ተጠንቂቕና ክንሰምዕ ክሓተኩም እየ። ምናልባት ቆልዑ ድምፂ ዝገብሩ እንድሕር ልዮም፣ እንድሕር ተኻኢሉ ሒዝኩሞም በታ ኮሪደር ክትኮኑ ይሓተኩም ማለት እዩ። መታን እቲ ህዝቢ ኣምላኽ ከይርበሽ። ኩለ ልብና ብጣዕሚ ክንከፍቶ ደልየ ኣለኹ ሎም መዓልቲ። ብዛዕባ ታይም ግዜ በጃኹም ኣይትሕሰቡ። ቃል እግዚኣብሔር ክቡር እዩ። እግዚኣብሔር ክዛረበና እዩ። እግዚኣብሔር ብሓይሊ ክዛረበና it depends ኣብቲ ክፍተት ልብና እዩ ዝምርኮስ። ቃል እግዚኣብሔር ስልጡን እዩ። ቃል እግዚኣብሔር ዓብዪ እዩ። ኩሉ ትሕቲ ቃል ኣምላኽ እዩ፣ including myself ማለት እዩ። ስለዚ ንቃል ኣምላኽ ኦፐን ንኹን፣ ክፉታት ንኹን። እግዚኣብሔር ሰፊሕ ዝኾነ፣ ዓብዪ ዝኾነ፣ ክቡር ዝኾነ ዘረባ ክዛረበና እዩ። ብዘዳግም ክጅምር እየ። ኣብ ዘዳግም መጽሓፍ ቅዱስ ኣይትገንጽሉ፣ ድሓን ስቕ ኢልኩም ስምዑኒ። ክትገናጸሉ ክትብሉ ከይሓልፈኩም ማለት እዩ። ሕራይ፣ እቲ መልእኽቲ ክወሃብኩም እዩ። ኣድላይ እንድሕር ኮይኑ እውን ኢዲት ጌርና እቲ ጽሑፋት ከም ዝበጽሓኩም፣ ሕጂ ግን ንስማዕ። ኣብ ዘዳግም እንታይ ትብል መስለኩም? ምዕራፍ 1፣ እግዚኣብሔር ኣምላኽና ኣብ ሆሬብ ከምዚ ኢሉ ተዛረበና፣ ኣብዚ ኸረን እዚ እተቐመጥኩሞ ይኣኽለኩም፣ ተመሊስኩም ተጓዓዙ፣ ናብ ከረን ኣሞራውያንን ኣብ ጥቕኡ ናብ ዘሎ ኩሉን፣ ናብ ጎልጎልን ናብ ኣኽራንን ናብ ቆላን ናብ ደቡብን ናብ ወሰን ባሕርን ናብ ምድሪ ከነኣናውያንን ናብ ሊባኖስን ክሳዕ እቲ ዓብዪ ሩባ፣ ሩባ ኤፍራጠስ እተዉ። እንሆ እዛ ምድሪ ኣብ ቅድሜኹም ኣንቢረልኩም ኣለኹ። እታ እግዚኣብሔር ነቦታትኩም ንኣብርሃም፣ ንይስሐቅ፣ ንያዕቆብ፣ ናታቶም ብድሕሪኦም ከኣ ንዘርኦም ክህቦም ዝመሓለሎም ምድሪ እተውዋ፣ ውረስዋ ኸኣ። እዚኣ ምዕራፍ 1 ካብ 6 ስጋዕ 8 እያ። ኣብ ምዕራፍ 2 ኸኣ ከምዚ ይብል፣ ካብኡ ተመሊስና ድማ ከምቲ እግዚኣብሔር ዝበለኒ ብመገዲ ባሕሪ ኤርትራ ንበረኻ ገጽና ተጓዓዝና። ንኸረን ስዒር ብዙሕ መዓልቲ ዞርናዮ። እግዚኣብሔር ድማ ከምዚ ኢሉ ተዛረበኒ፣ ነዚ ኸረን እዚ ምዛር ይኣኽለኩም፣ ንሰሜን ገጽኩም ተመለሱ። ነዚ ኸረን እዚ ምዛር እንታይ ይግበር? ይኣኽለኩም። ኣነ ኣብዚ ሕጂ እዋን ኣብዚ ጉባኤ እዚ ኮይነ ዝሓለፈ ሰንበትን ከም ዝረኣኹሞ ብዛዕባ እዚ ሒዝናዮ ዘለና ኣርእስቲ ክምህር ከለኹ ክብረት ዘይኮነስ ሕፍረት ይስምዓኒ። ስለምንታይ እንድሕር ኢልና፣ እቲ ህልው ኩነታትና ብእንግሊዝኛ back to square one ይበሃል። We are still back to square one. Back to square one ማለት ቅድሚ ክንደይ ዓመታት ንደቂ እስራኤል ኣብ ዘንበብኩልኩም ጽሑፍ ቅድሚ 40 ዓመት ነዛ ምድሪ እዚኣ ሂበኩም ኣለኹ፣ እተውዋ፣ ውረስዋ ኢልዎም ነይሩ። ንሳቶም ግን because of their lack of faith and their lack of loyalty, they couldn't possess the land. ነታ ምድሪ ክወርስዋ ኣይከኣሉን። God forbidden them. እግዚኣብሔር ከልኪልዎም። You are not worthy to inherit the land ኢልዎም። ብቑዓት ኣይኮንኩምን ኢልዎም። ስለዚ እንታይ ገይሩ መስለኩም እግዚኣብሔር? ን40 ዓመት ኮለል ይበሉ ሓዲጎ። ክሳውዲ ይቕይሩ፣ ካምፕታት ይቕይሩ፣ ከምዚ ሕጂ ንገብሮ ዘለና ቤተ እምነት ንቕይር፣ ሓድሽ ዲኖሚኔሽን ንፈጥር፣ ገለ ስማት ንፈጥር፣ ግን good for nothing። ወላ ሓደ፣ it has nothing to do with the eternal purpose of God። እግዚኣብሔር ዝእዘዙ ህዝቢ እዩ ዝደሊ። ንቓሉ ዲስከስ ዘይገብሩ፣ ንሓሳቡ ዘየቋናጽቡ፣ ንቓሉ ኣሜን ዝብሉ። You know what? እዚ ወለዶ እዚ ሰከንድ ጀነሬሽን እዩ፣ ኒው ጀነሬሽን እዩ። እዚ ዘዳግም ማለት እግዚኣብሔር እንደገና ደጊሙ ዝተዛረቦ ዘረባ ኣምላኽ ማለት እዩ። ዘዳግም ማለት፣ ዲተሮኖሚ ማለት there is speaking of God ማለት እዩ። ንመን እዩ ተዛሪቦ መስለኩም? ነቲ ኒው ጀነሬሽን፣ ነቲ ሓድሽ ወለዶ ኣብ በረኻ ተወልደ፣ ንዑ እዩ ተዛሪቡ። እቲ ሓድሽ ወለዶ ንኣምላኽ ሰሚዕዎ። ስለዚ ከዓ ነታ ምድሪ ኣውሪስዎ። ክትሪኦ ከለኻ ታሪክ ግን they were back to square one። ኣነ ንስኹምን ከዓ ኩነታትና we are still back to square one። By now ክነግረኩም፣ ኣህዛባት እዩ ክንወርስ ዝግብኣና፣ ምድሪ እዩ ክንወርስ ዝግብኣና። By now ንስኻትኩም ጥራይ ኣይኮነን ኣብዚ ኣርባዕተ በርባዕተ ክትእከቡ ዝግብኣኩም ነይሩ። ከምኡ ድዩ? ዕጉባት ዲኹም? ዲኹም? I'm glad በዚሕኹም ኣለኹም። ድሕሪ ክንደይ ዓመት እየ መጺአኩም። ናይ ብሓቂ ንኣምላኽ ኣመስጊነ። ግን እዚ እስኹም ጥራይ ዲኹም ክትኮኑ ዝግባኣኩም? ከምኡ ድዩ? ዕጉባት ዲና? ዲና? ፕሊስ እስኪ መልሱለይ። ዕጉባት ዲኹም? ኣነ ንስኹምን ጥራይ ኢና ክንከውን ዝግባኣና? ኣብ ክርስትና ክንደይ ዲና ቁጺርና? ክንደይ ዓመታት ጌርና? By now እዚ ጉባኤ እዚ ክነግረኩም፣ ልዕሊ 20 ዝኾኑ ስትሮንግ ዝኾኑ ጓሶት፣ ንቓል ኣምላኽ ብትኽክል ዝመቕሉ፣ ንቓል ኣምላኽ ብትኽክል ዝፈልጡ ጓሶት ብውሕዱ ክህልዎ ነይርዎም። ነዚ ጉባኤ እዚ እየ ዝብለኩም ዘለኹ። ኣምላኽ ዝፈልጠኩም ኣብ ቅድሚ ናይ ብሓቂ እዚኦም ናተይ ጓሶት እዮም፣ ኣነ ዝኣምኖም፣ ኢንትራስት ዝገብሮም፣ ገንዘብ ሕድሪ ክህቦም ዝኣምኖም ዝብለኩም ክንደይ ኣለኹም ኣይፈልጥን እየ። ስለዚ we are still back to square one። ትሰማምዑ ዶ በዚኣ? I don't care ምስማዕኹም። ኣብቲ እንግሊዝኛ "You have made your way around this hill country long enough. Now turn north" ኢልዎም። ከነኣን ብኖርዝ እያ ትርከብ ጂኦግራፊካሊ። ኣንጻር ሳውዝ እያ። ግብፂ ብደቡብ እያ ትርከብ። ጂኦግራፊካሊ ከዓ ኩሉ ግዜ ካብ ግብፂ ናብ ሰሜን ክትከይድ ከለኻ ካብ ታሕቲ ናብ ላዕሊ ኢኻ ትኸይድ። ደቂ እስራኤል እንድሕር ሪኢኹሞም ካብ ኣብርሃም ጀሚሮም ኩሉ ግዜ ኣብርሃም ናበይ ወረደ እዩ ዝብለና፣ ናብ ግብፂ ደየበ ይብለና። ናብ ዓለማዊ ነገር፣ ናብ ምድራዊ ነገር፣ ናብ ስጋዊ ነገር ኣብኡ ክተተኩር ከለካ፣ ከም ሰዓቢ ክርስቶስ ኮይንካ ናብኡ ክትጥምት ከለካ፣ ብኡ ክትባላዕ ከለካ፣ you are going down። ንታሕቲ ኢኻ ትኸይድ ዘለኻ፣ ንላዕሊ ትኸይድ ዘለኻ ከይመስለካ። ኣብ መዝሙር 48 ጥቕሲ 2 እግዚኣብሔር ብሰሜን ይነብር እዩ ዝብል። ስለዚ እግዚኣብሔር back to square one፣ by the way፣ ፖዘቲቭ ነገር ከኣ ኣላታ። Back to square one ማለት እቲ ዝኸድናዮ፣ እቲ ተጓዓዝናዮ ብዙሕ ነገር ፌይል ጌርና ኢና። ስለዚ መገድኻ ገምጊምካ ናብቲ ስታርቲንግ ፖይንት እንደገና ምምላስ ማለት እዩ። ከምኡ ይግበረልና። ናብቲ ስታርቲንግ ፖይንት፣ ናብቲ ትኽክለኛ ነገር፣ ናብ ቃሉ፣ ናብቲ ጽሩይ ሓሳብ ኣምላኽ ምምላስ ይኹነልና። እምበኣር ዕላማ ናይዚ ትምህርቲ እዚ እዩ። እዚ ትምህርቲ እዚ ክነግረኩም፣ ንዝኾነ ሰብ ዳውን ክገብር ኢለ ወይ ንዝኾነ ሰብ ሓፍ ከብል ኢለ ብፍጹም ኣይዛረብን እየ። ከምኡ እንድሕር ገይረ is curse፣ መርገም እዩ። ስለዚ እየ ልብና ኣስፍሕ ኣቢልና ንስማዕ ኢና ፍቁራት። ሕራይ? እምበኣር እንታይ ኢሎም? ናብ ከረን፣ ናብ ሰሜን ገጽኩም እንታይ ግበሩ? ተጓዓዙ ኢልዎም። እንሆ እዛ ምድሪ ኣብ ቅድሜኻ ኣንቢረልካ ኣለኹ ኢልዎም። ኣብ መጽሓፍ ዘዳግም እንታይ ኢልዎም መስለኩም እግዚኣብሔር? ኣብ መጽሓፍ ዘዳግም ጥራይ 35 ግዜ ሙሴ እንታይ ኢልዎ መስለኩም? "Go in and possess the land" ኢልዎም። 35 ግዜ ከምዚ ገይሩ እንዳመልከተ። 34 ግዜ ኸዓ፣ "This is the land that Yahweh has given you" ኢልዎም። ሰሚዕኹም ዶ? ነቲ ኒው ጀነሬሽን። ስምዑ ሕጂ ክነግረኩም። ኣብ መዝሙር 2:8፣ ኣሕዛብ ንርስትኻ ወሰናት ምድሪ ኸዓ ንጥሪትካ ክበካስ። እዚ መሰያኒክ ፕሮሚስ እዩ። መሲሓዊ ተስፋ እዩ። ጎይታና የሱስ ክርስቶስ ነዚ መሲሓዊ ተስፋ እዚ፣ በብኡ ዝተዋህቦ ተስፋ እዚ ንኽፍጽም፣ እንሆ እግዚኣብሔር በለኒ፣ እቲ ምድብ ምኽሪ፣ ያ፣ እቲ ምድብ ምኽሪ ነግር ኣለኹ፣ እግዚኣብሔር በለኒ፣ ንስኻ ወደይ ኢኻ፣ ኣነ ሎም ወለድኩኻ ዝብል ቃል ካብ ሙታት ምስ ተስአ ጎይታ የሱስ ክርስቶስ ተፈጺሙ። ኣይኮነ? ግብረ ሃዋርያት 13 ኣለና። ነቲ ናይ መዝሙር 2 ፕሮሚስ ንኽፍጽም፣ ኣብ ጽዮን ኣብ ቅዱስ ከረነይ ንጉሰይ ሸምኩ ዝበሎ፣ ኦፊሻሊ ብወግዒ ጎይታ የሱስ ክርስቶስ ካብ ምዉታት ምስ ተስአ፣ ኣብ ላዕሊ ኣብ የማን ግርማ መሲያኒክ ኪንግ ኮይኑ ተቐሚጡ ኣሎ። ሕጂ ኣህዛብ፣ ካብቲ ኣቦ ዝሃቦ ተስፋ፣ ኣህዛብ ንርስትኻ ወሰናት ምድሪ፣ ደቂ እስራኤል ንምድሪ ከነኣን ነቶም ኣብኡ ዝነበሩ፣ ኣብዚ ከም ዘንበብኩልኩም እውን ነቶም ኣብኡ ዝነበሩ ኣጽኒቶም እዮም። ምድራዊ ምድሪ፣ ምድራዊ ሃብቲ ንኽወርሱ እዩ ኣምላኽ ፕሮሚስ ገይሩ። ኣምላኽ ነቲ መሲህ ወዱ ፕሮሚስ ዝገበሮ ግን እንታይ? ኣህዛብ ንርስትኻ ወሰናት ምድሪ ኸዓ ንጥሪትካ ክበካ እንታይ ግበር? ሕራይ። ኣብ ሓድሽ ኪዳን ንምስክር ኩሎም ኣህዛብ እዚ ወንጌል መንግስቲ እዚ ክስበኽ እዩ፣ ሽዑ መወዳእታ ክመጽእ ኢሉ ኣብ ማቴዎስ 24:14። ኣብ 28 ኣብ ሰማይን ኣብ ምድርን ኩሉ ስልጣን ተወሂቡኒ ኣሎ፣ ስለዚ ኪዱ ብስም ኣቦን ወድን መንፈስ ቅዱስ እንዳጥመቅኩም ዝኣዘዝኩኹም ኩሉ ክሕሉ እንዳምሃርኩም ድማ እንታይ ግበሩ? ናበይ ኪዱ ኢልዎም? "Therefore go to all nations" እያ ትብል። ኣብቲ ናይ ግሪክ ፐንታታ ኢትነ፣ to all ethnic groups, go to all፣ ረኣይዋ ሕጂ ኣተሓሕዝዋ። ኣህዛብ ንርስትኻ ወሰናት ምድሪ ኸዓ ንጥሪትካ። እታ ኣህዛብ ትብል ዘላ መዝሙር 2 ኣብ ሓድሽ ኪዳን ናብ ኩሎም ኣህዛብ ኪዱ። ንመን? ነቶም 11። ምኽንያቱ ኣቦ ፋዘር ነቲ መሲህ ፕሮሚስ ገይርዎ ስለ ዝኾነ፣ ካብ ምዉታት ምስ ተንስአ ኣብ ሰማይን ኣብ ምድርን ኩሉ ስልጣን ተዋሂቦ። ከም ኣምላኽ ኮይኑ ኣይኮነን ስልጣን ተዋሂቦ ንክርስቶስ። ከም ኣምላኽ እሞ ስልጣን ኩሉ ግዜ ናቱ እዩ። ኣብኡ ግን ከም መሲህ ኣምላኽ ኮይኑ እዩ ስልጣን ተዋሂቦ። ስለዚ እንታይ ኢልዎም ነቶም 11? ኪዱ ኢልዎም። ናበይ? ናብ ኩሎም ኣህዛብ። መዝሙር 2:8 ክፍጸም እንድሕር ደኣ ኮይኑ ክኸዱ ኣለዎም። ኣነ ንስኹምን ሎሚ ኣብዛ ከተማ በርሚንግሃም ኣለና። ትፈልጡ ዲኹም? ኦልሞስት ናይ ኦል ኔሽንስ ሬፕሬዘንታቲቭ ኣብዛ ከተማ ዘለኹማ ኣለዉ። ኣይኮነን? ነቲ ጥቕሲ ነንብቦ ኢና። ኣህዛብ ንርስትኻ ወሰናት ምድሪ ኸዓ ንጥሪትካ ክበካ ስለምነኒ። ኪዱ ናብ ኩሎም ኣህዛብ ብስም ኣቦን ወድን መንፈስ ቅዱስ። ቅድም ክሰብኩ እዮም ማለት፣ ወንጌል መንግስቲ ክእውጁ እዮም ማለት። እሞ እቲ ፌይለር ናትና ትርእይዎ ኣለኹም ዶ? ከይድና ንፈልጥ ዲና ናብዞም ዓሌታት? ንኸይድ ዲና? ባይ ናው፣ ተዓንተወይ ዝበልኩኹም ካብዚ ጉባኤ እዚ መኒ ኣፖስትልስ እዮም ክትስኡ ነይርዎም፣ ክለኣኹ ነይርዎም። ሰምዑና ኣለኹም ዶ? ሕጂ ግን ኣብ ስኩዌር ዋን ስለ ዘለና፣ ገና ናይ ጉስነት ጻውዒት ዘለዎ መን እዩ ወይ የብሉን ኣለና። እግዚኣብሔር ምሕረት ይግበር። የዒንትና ይኽፈት። ኣምላኽ ጾር ይሃበና። ኣምላኽ ጾር ይሃበና። ኣምላኽ የተስኣና። ኣምላኽ ይዛረበና። እምበኣር እዚ ንመሃሮ ትምህርቲ እንታይ ክብለኩም ደልየ? ጎይታ እየ ክብለኩም ደልየ። ካብዚ ጉባኤ እዚ እመኑኒ፣ ነዚ ቃል እዚ እንድሕር ተቐቢልኩሞ፣ the next 10 years፣ ስምዑ ዘረባይ፣ ሰቨራል ኣፖስትልስ ካብዚ ከተስእ ጎይታ። ኣሜን ኣይትብልን? ኣፖስትልስ ማለት is not about title፣ ልኡኻት፣ ናይ ክርስቶስ ልኡኻት፣ ኣህዛብ ንርስቱ፣ ወሰናት ምድሪ ድማ ንጥሪቱ ክኾኑ ነቲ መሲህ ክለኣኽ እየ ዝብሉ ክረክብ እዩ ጎይታ። ኣታ ኣሜን ዘይትብል ነዚ። መኣስ ኢለኩም? The next 10 years ኢለኩም። Provided that we accept his word. ቃሉ እንድሕር ተቐቢልናዮ። ቃል መንግስቲ ይዛረበኩም ዘለኹ። ቃል ሰብ ኣይኮነ፣ ስልጣናዊ ቃል እዩ። ነቲ ናይ ልቡ ማእከል ዝዛረብ ቃል እዩ። It's the heart of the king. ኣሜን። ተቐበሎ፣ ተቐበልዮ፣ ተቐበሎ፣ ንቀበሎ። እምበኣር እዚ እንመሃሮ ዘለና ትምህርቲ ይብለኩም ኣለኹ። እቲ ጽሩይ ንጹህን ትምህርቲ እግዚኣብሔር መድሓኒና እዩ። ብኻሊእ መልክዑ እዚ ትምህርቲ እዚ ሃዋርያዊ ትምህርቲ እዩ። ልብና ተኸፊቱ ነቲ ትምህርቲ ሃዋርያት ክንመሃሮን ክንቅበሎን ከለና ድማ መንፈስ ሃዋርያት፣ ቅንዓት ሃዋርያት፣ ጾር ሃዋርያት፣ ራእይ ሃዋርያት፣ ተልእኾ ሃዋርያት ኢና ነቕበል። ኣሜን በል ይብለካ ኣለኹ። ኣሜን በል እዩ። ኣሜን። ኣሜን። እዚ ማለት ጎይታ ኣብ ማእኸልና ብዙሓት፣ ብዙሓት ዓየይቲ ከተስእ እዩ። ራዲካል ዝኾኑ ዓየይቲ፣ ነጥቢ መኸይሮ ዘምፅኡ ዓየይቲ፣ ስር በተኻዊ ለውጢ ዘምፅኡ ዓየይቲ፣ ካብ ዓሌቱ ንኻልኦት ዓሌታት ብለሲንግ ዝኾኑ ዓየይቲ። ኣሜን፣ ኣሜን፣ ኣሜን። ከተስእ እዩ ጎይታ። ካብ ማእኸልኩም ከተስእ እዩ ጎይታ። ካባኹም ከተስእ እዩ ጎይታ። ከተስእ እዩ፣ ከም ቃሉ ስለ ዝኾነ። ከተስእ እዩ ጎይታ። ስለዚ በጃኹም ሎሚ ካብ ጸቢብነት ንውፃእ። ካብ ምንታይ ንውፃእ? ምናልባት እዚ ትምህርቲ እዚ ኣብዚ ሕጂ እዋን ኣብ ማእኸልኩም ብምምሃሩ ገለገሌኹም ውይ ነዛ ሽምግልናይ ትብሉ ተሊኹም፣ ኣታ ጆኻታ፣ my goodness, it's not about your ሽምግልና, it's about his business. ብዛዕባ ናቱ ጉዳይ እዩ። ከመን እስከ ሓንሳ ነዚ ቃል ዘይታኸየት ግበረሉ ይብለካ ኣለኹ። እግዚኣብሔር ከውርድ ከዋርድ ኣየምፅእን እዩ። ምቅይያር እንድሕር ገይሩ ኣብ ጉባኤኹም ጎይታ ዕላማ ኣለዎ ማለት እዩ። ኣታ ዕላማ ኣለዎ ማለት እዩ። ኣታ ዕላማ ኣለዎ ማለት እዩ። ዝወደይ እዚ ኣይኮነን ቦታኻ፣ እዚ እዩ ቦታኻ እዩ ዝብለካ ዘሎ ማለት እዩ። I don't know. ምቅያር የድልየኩም ዲ ኣየድልየኩም? I have no idea. ናተይ ቅንኣት ግና ስር በተኻዊ ዝኾነ ተመሊስና ናብ ስኩዌር ዋን ዘይንምለሰሉ፣ ድሕሪ 10፣ ድሕሪ 20፣ ድሕሪ 100 ዓመት ደቅና፣ ደቂ ደቅና ተመሊሶም ናብ ስኩዌር ዋን ዘይምለስሉ ራዲካል ዝኾነ ስር በተኻዊ መሪሕነት ከነቕውም። ኣሜን፣ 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 ኣሜን። ኣሜን። ክርስትና እኮ ብኤርትራ ብ65ታትን እኳ ይኣትዩ። ግን ብቤተ እምነት ተመቓቒሎም ስለ ዝኣተው፣ ብደኖሚኔሽናት ተመቓቒሎም ስለ ዝኣተው፣ በብዓይነቱ ዝኾነ ቅዲ መሪሕነት ከዓ ሒዞምልና መፅኦም። ንሱ ጥራይ ዘይኮነ በብዓይነተን ዝኾና ቤተ እምነታት ስማት ሒዞምልና መፅኦም። መቓቒሎምልና። ወንጌል ምድሓን ብምምፅኦም ንኣምላኽ ነመስግኖ። እቲ ምስኦም ዝመፀ ምምቕቓል ግን ኣምላኻዊ ኣይኮነን። So we cannot, I mean, enough is enough ክንብሎ ኣለና። ሕጂ ካብዚ ኣይቀፅል። ነዞም ኔክስት ጀነሬሽን መገዲ ክንፀርገሎም ኣለና። ንበዓል እዚ ያንግ ማን ኣብዚ ቅድመይ ዘሎ፣ ኣበይ ኣለዉ ያንግ ማን? ኣበይ ኣለኹም? እስኪ ያንግስ ካብ ዘለኹም መተሱ። ስጋዕ 30 ከባቢ ዘለኹም። ኣታ ስጋዕ 30 ኣለኹም? ወዲ ክንደይ ኢኻ በሬ ወዲ? ተስእመ ንዓኻ እንደ ዛረብ ዘለኹ። እስኪ ደቂ 30 ከመ? ሄይ! ኣታ ስርዮም ኣለኹም ዶ? እዚኣቶም ሲ ኔክስት ኣፖስትልስ፣ ፕሮፌትስ፣ ኢቫንጀሊስትስ፣ ሸፐርድስ ኤንድ ቲቸርስ ክኾኑ፣ ምድሪ ዘናውፁ። እዋይ ካብ ኤርትራ ከዓ ከምዚ ወፂኦም ክበሃል። እግዚኣብሔር ገጽ ሰብ ሪኣ የዳልን የታ። ንመን ኢልዎ ኣምላኽ? ንመን ኢልዎ? ንምኽሩ። እንታይ ደኣ መንእሰያት ውሒድኩም? ድሕሪት ኣሎ? ኦራይት። ንኸይድ እምበር። እምበኣር ጎይታ ከተስእ ብዙሓት። ስለዚ ካብ ሕጂ ኸ ንሕና ናብ ስኩዌር ዋን ዝበሃል ኣይንምለስን እዩ። እንዳተኣዘዝና ክንከይድና ንጎይታ። ክነስተኻኽሎ ዘለና እንዳስተኻኸልና ክንከይድና። ከነቕንዖ ዘለና እንዳቕናዕና ክንከይድና። ምኽንያቱ the king is coming። እቲ ንጉስ ይመጽእ ኣሎ። ኣብ ኢዱ ዓስቢ ሒዙ ይመጽእ ኣሎ። ሽልማት ክህብ ይመጽእ ኣሎ። ፍረ ደልዩ ይመጽእ ኣሎ። ፍረ ደልዩ፣ ፍረ ደልዩ። The fruit of the kingdom፣ ንጉሳዊ ፍረ ደልዩ ይመጽእ ኣሎ። ናይቶም ደቂ መንግስቲ ፍረ ደልዩ ይመጽእ ኣሎ። ኣሜን፣ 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 ኣሜን። ስለዚ ልብና ነስፍሓያ። ኣሜን። ኣብ ኢሳያስ ከም እንታይ ይብል መስለኩም? ካብ ደቂ እታ መርዑትስ ደቂ እታ በይና ዘላ ክበዝሑ እዮም። ኣቲ ዘይወለድኪ መኻን ዕልል በሊ። ኣቲ ንምውላድ ዘይጸዓርኪ ዓው ኢልኪ ብደስታ ጨድሪ ይብል እግዚኣብሔር። ናብ የማነ ጸጋም ከተስፋሕፍሒ ኢኺ። እስከ ኣሜን በሉ። ነዚኣ ንዓኹም እዩ፣ ነዚ ጉባኤ እዚ የዛርብ። ናብ የማነ ጸጋም ብሜድያ ዝሰምዕ ዘሎ ድማ ህዝቢ ኣምላኽ፣ ናብ የማነ ጸጋም ከተስፋሕፍሒ ኢኺ። ዘርእኺ ንኣህዛብ ክወርሶም፣ ነተን ዝዓነዋ ከተማታት ከኣ ሰብ ከም ዝነብረለን ክገብረን እዩ እሞ፣ መን ዘርእኺ? ናትና ጀነሬሽን ከይተረፈ። ስፍራ ድንኳንኪ ኣርሕቢ። ተርሕብ ዶ እዛ ሕብረት እዚኣ? እስኪ ናይ መርሓብኩም ምልክት ካብ ዘለኹም ሓፊስኩም። ሄይ! ሃሌሉያ! ኣሜን፣ ኣሜን፣ ኣሜን። ስፍራ ድንኳንኪ ኣርሕቢ። እቲ መጋረጃታት ማሕደርኪ ብዘይ ምቑጣብ ይገተር። ናይ 2 ሚልዮን ገለ ገዛ ክትደልዩ ኣለኩም። እንድሕር እዚ ምስዚ ቃል እዚ ተሰማሚዕኩም። Come on! Welcome for ኣዛ ሰሚዕኹም ኣሎ ዶ? ኣማኒ፣ ንሕና ኣመንቲ ኢና። The father of modern missionaries ተባሂሉ ዝፍለጥ ዊልያም ኬሪ እንታይ ኢሉ ምስልኩም? Attempt great things for God, expect great things from God ኢሉ። እስኪ በልዋ። Attempt great thing for God። ንኣምላኽ ዓብዪ ነገር ፈትን፣ ካብ ኣምላኽ ከኣ ዓብዪ ነገር ተጸበ። ንኣምላኽ ዓብዪ ነገር ዝፍትኑ they will never fail፣ እግዚኣብሔር ስለ ዘይሕፍር። እግዚኣብሔር ይባርኩም። ኮፍ በሉ። ዌልካም ፓውል ሓወይ። እምበኣር እንታይ ይብል ኣሎ? እቲ መጋረጃታት ማሕደርኪ ብዘይ ምቑጣብ ይገተር፣ ኣግማድኪ ኣንውሒ፣ መታኽልትኺ እውን ኣጽንዒ ኢልዋ። ፈጣሪኺ ሰብኣይኪ እሞ ስሙ እግዚኣብሔር ጎይታ ሰራዊት እዩ። እቲ ናይ እስራኤል ቅዱስ ከኣ ተበጃዊኺ እዩ። ንሱ ኣምላኽ ኩሉ ምድሪ እውን ይበሃል። ስለዚ ኣይክትሓፍርን ኢኺ እሞ ኣይትፍርሒ፣ ኣይክትንውርን ኢኺ እሞ ኣይትሕነኺ። እረ ነውሪ ንእስነትኪ ክትርስዒ፣ ጸርፊ ምብልናኺ ድማ ድሕሪ እዚ ኣይክትዝክርን ኢኺ። እግዚኣብሔር ክዝክረና እዩ። እግዚኣብሔር ክበጽሓና እዩ። እግዚኣብሔር ክሕድሰና እዩ። እግዚኣብሔር ክመልሰና እዩ። እግዚኣብሔር ከቕንዓና እዩ። ከቕንዓና እዩ። ኣሜን፣ ኣሜን፣ ኣሜን። ኣብዚ ወለደ ሞተ፣ ወለደ ሞተ ተባሂሉ ታሪክካ ኣይውዳእን እዩ። Never ever cancel it. I cancel it ካብ ህዝቡ። ካንስል ይገብሮ ኣለኹ እስኪ በል። ወለደ ሞተ ካንስል፣ ካንስል በል ምስኡ። Cancel it። እምበኣር ካብ ዘለናዮ ተሲእና ናብቲ ቃል ክንሓልፍ ክንጽሊ ኢና። ጎይታ ነመስግነካ ኣለና። ክትረድኣና ይልምነካ ኣለኹ። ነዚ ሎም መዓልቲ ኣዳልየ ዘለኹ ዓቕሚ ክትበኒ፣ ንቅዱሳንካ ክሰምዑ ዓቕሚ ክትህቦም ክትረድኣና ለመንኩ። መንፈስካ ይደግፈና፣ ንነብሲ ወከፍና ደግፈና። እግዚኣብሔር ይባርኩም። ኣሜን። እምበኣር ቀጺልና ንኹሉ ነገር ኮንቴክስት ክነትሕዞ ኢና። ዝሓለፈ ሰሙን ዝበልናዮ ብሕጂ እውን ንብሎ ነገር እንታይ ክነትሕዞ ኢና? ዓውዲ ክነትሕዞ ኢና። We'll put everything we said last week in context. እሺ፣ ጸዓዱ እንታይ ይብሉ መስለኩም? Context, context, context is king ይብሉ። Context is the governing principle. ዓውዲ፣ ዓውዲ፣ ዓውዲ ንጉስ እዩ። ዓውዲ እቲ ንኹሉ ሰብ መላኺ ሕጊ። ስለዚ ንዝኾነ ነገር ዝተዛረብናዮ ዓውዲ ክነትሕዞ ኣለና። ኮንቴክስት ክነትሕዞ ኣለና። ናብ ምድሪ ኣውሪድና ፕራክቲካሊቲ ናቱ ካብ ቅዱስ ጽሑፋት ክነምጻሉ ክንክእል ኣለና። ምኽንያቱ ኣብቲ ዝሓለፈ ዘመን ብሰፊሕ ኣብቲ ስነ መለኮታዊ፣ ኣብቲ ቴዎሎጂካል ኣስፔክት ኢና ተዛሪብና። ብዛዕባ ሽምግልና፣ ብዛዕባ ኤጲስቆጶስነት ክንሓስብ ከለና፣ ብዛዕባ እቶም ኣምላኽ ኣቐዲሙ ንዕዮ ዝመደቦም፣ ቅድም ኣቐዲምካ ምምዳብ ናይ ኣምላኽ ይመጽእ ማለት እዩ። ቀጺሉ ናብ ምድሓን ይጽውዖም፣ ምስኡ ድማ ንዕዮ እውን ከም ዝደልዮም ብመንፈሱ ሽዑ ክገልጸሎም ይኽእል እዩ፣ ክድሕኑ ከለዉ። ኣብ መጽሓፍ ቅዱስ ኣብነታት ኣለን። ሳልሳይ ደረጃ ድማ ስምዑዋ እዚኣ ሕጂ። ነቲ እተጸውዕዎ ጻውዒት ኣምላኽ፣ ብቑዕ ምድላዋትን ዘይከሓድ ፍረን ንዘርኣዩ ጥራይ ኣፖይንት ይገብሮም። ሰሚዕኹም ዶ? ሕጂ ጻውዒት ኣምላኽ ብነጻ እዩ፣ ብግሬስ እዩ። ኦፍ ኮርስ እግዚኣብሔር ቅድሚ ምስራት ዓለም ንነብሲ ወከፍና ይብለኩም ኣለኹ፣ ብኣምሆ ኢለኩም። ኣብዚ ስጋይ ዘለዉ ዝተፈላለዩ ኣካላታት ዝረኣዩን ዘይረኣዩን ንኣሽቱ ኣካላታት ከይተረፈ they have a purpose፣ ዕላማ ኣለዎም። ኣብ ቀዳማይ ቆሮንጦስ 12 ብምልእቲ ኣብ ገዛ ከይድኩም ኣንብቡ ኢኹም። ብፍላይ ካብ ምዕራፍ 12 ነዚ ዒንትና ኣብዚ ዘቐመጦ፣ ንእዛን ኣብዚ ዘቐመጦ፣ ነፍንጫ፣ ንኤቭሪቲንግ ኣብ ውሽጥና ዘሎ ኮላሊት ድዩ ኩሉ ኣብ በቦትኡ ዘቐመጦ እግዚኣብሔር ፐርፐዝሊ ብዕላማ ከም ዝኾነ፣ ኣምላኽ በዓል ምኽሪ ኣምላኽ ከም ዝኾነ፣ ብፍላይ ቀዳማይ ቆሮንጦስ 12:18 ቅልጢፍ ኢሉ ሰብ ምንባብ ሓግዙኒ ኢኹም፣ ቅልጡፍ ሰብ። እቲ ጥቕስታት ምሳይ ኣሎ፣ ግን ድንገት ዝመጻኒ ጥቕሲ 12:18 ቅልጡፍ ግን ክኸውን ኣለዎ። ፋስት። ንፉዕ። ድገማ ዓው ኢልካ ማይክ ሃቦሞ። ተባረኽ። ብስራት ሓወይ። ሕጂ ግና ኣምላኽ ንሱ ከም ዝደለዮ ገይሩ ነቲ ኣካላት ነፍሲ ወከፍ ኣብቲ ስጋ ሰርዖ። ራእይ፣ ራእይ፣ ራእይ። ኣምላኽ ከም ዝደለዮ ገይሩ። ኣምላኽ እዩ ተወሳኒ። ኣምላኽ ከም ዝደለዮ ገይሩ ሲ ንዒንቲ ኣብዚ ክኾኑ በዚ ኣይገበሮ ንዒንቲ። I don't know ከመይ ምኾነ ዒንትና ብድሕሪትና ከምዚ ምኸድና ማለት እዩ። ኣይኮነን? ኤኒወይ፣ እግዚኣብሔር ድገማ በል። ሕጂ ግና ኣምላኽ ንሱ ከም ዝደለዮ ገይሩ ነቲ ኣካላት ንነፍሲ ወከፍ ኣብቲ ስጋ ሰርዖ። ራእይ ብዛዕባ ስጋዊ ኣካላት ክዛረብ ከሎ ጳውሎስ መንፈሳዊ ነገር እዩ ክዛረብ ደልዩ። ኣብታ ስጋ ክርስቶስ ከኣ ቁጽሪ 12 ንበለያ፣ 13 ኣብኣ። ከምቲ ስጋ ሓደ ክነሱስ ብዙሕ ኣካላት ዘለዎ፣ ብዘሎ እቲ ኣካላት ስጋ ከኣ ብዙሕ ክነሱስ ሓደ ስጋ ዝኾነ ራእዮ፣ ብዛዕባ ክርስቶስ ስጋ፣ ከኣ ጽናሕ፣ ከምኡ። ጽናሕ፣ ብዛዕባ ስጋና ይዛረብ ዘሎ፣ ክትደግማ ኢኻ። እዋ። ከምቲ ስጋ፣ እዚ ስጋ ጌርኩም ምሳሌ ውሰዱ፣ ሓደ ስጋ ዝኾነ፣ ግን እተፈላለዩ ብዙሓት ኣካላት ዘለዎ፣ እቶም ብዙሓት ኣካላት ተደሚሮም እዮም እዚ ሓደ ስጋ ኮይኖም። ክርስቶስ ከኣ ከምኡ እዩ ክብል ከሎ፣ ክርስቶስ ከም ርእሲ ስጋ ኣላቶ፣ እታ ኤክሌሽያ ናቱ እያ ስግኡ። ኤፌሶን 1:21፣ 22፣ እታ ኤክሌሽያ ኣምላኽ፣ እታ ማሕበር ኣምላኽ ናይ ክርስቶስ እንታይ እያ? ስጋ እያ። ስለዚ ኣብኣ ድማ ኣነ ንስኻትኩምን ዝተፈላለዩ ኣካላት ኮይና ኣብኣ ተሰኺዕና ኣለና። ኣምላኽ ሰኺዕና ኣሎ። እዚ ጥራይ ዘይኮነ፣ ንነብሲ ወከፍና ብመስፈር ክርስቶስ ውህበት ሂቡና ኣሎ። ንምንታይ? ንምህናጽ እታ ስጋ ክርስቶስ። ራእይዋ ሕጂ እታ ሰንትራሊቲ ናይ ኩሉ ነገር ማእከል Christ and his undivided body፣ እታ ዘይትምቀል ስጉ እያ። ምምቕቓል ዝበሃል ፈጺሙ ፍቑድ ኣይኮነን። ዝሃለዎ ሪዝን ይሃልኻ። Unless otherwise it is a major false doctrine። ሰሚዕኹምኒ ኢኹም ብኣሞይ እዚ። ስለዚ ክርስቶስ ንነብሲ ወከፍና ውህበት ዓዲሉና እዩ። ስለዚ ነብሲ ወከፍና እንታይ ኢና ማለት እዩ? ጽዋዓት ኢና። ጽዋዓት ኢና። ኣብ መንጎ ኣብዚ ሕጂ ዘይጽውዕ የለን። ኤፌሶን ቅልጥፍ ኢልካ፣ ኤፌሶን 4 ጥቕሲ 1። ካሊእ ዝቐደመ ዘውፃ። ደጊም ኣነ እሱር ብጎይታ ነቲ እተጸዋዕኩምሉ ጽዋዕ ራይ፣ ራይ፣ ራይ። ነቲ እተጸዋዕኩምሉ ንሃዋርያት ድዩ ይዛረብ ዘሎ ኣብዚ? ኮንቴክስት። ኖ። ነታ ሆል፣ ነታ ኤክሌሽያ ይዛረብ ዘሎ። ድገማ። ደጊም ኣነ እሱር ብጎይታ ኣነ እሱር ብጎይታ። ነቲ እተጸዋዕኩምሉ ጽዋዓ። ነቲ እተጸዋዕኩምሉ ጽዋዓ። ዋው። ብሙሉኣ እታ ዘ ሆል ባዲ እያ ጽውዕቲ። ርኢኹም? እቶም ኣብ ኤፌሶን 4 ውርድ ኢሉ 11 ዘለዉ ኸዓ ንሳቶም እታ ምልእቲ ስጋ ክርስቶስ ጸውዕቲ ከም ዝኾነት ስለ ዝፈልጡ፣ ንዓኣ ኢኩፕ ይገብርዋ፣ ይዕጥቕዋ፣ ይምህርዋ፣ የሰልጥንዋ። እታ ራእይ ናይ ክርስቶስ ሓንቲ ንሓንቲ ጥራይ ከም ዝኾነት፣ ነብሲ ወከፎም ድማ ብመስፈር ክርስቶስ ውህበት ተዋሂብዎም ከም ዘሎ፣ ነብሲ ወከፎም ድማ እቲ ተዋህቦም ውህበት ንምህናጽ ዘይኮነስ ንምዕናው ከይጥቀምሉ፣ ንምፍራስ ከይጥቀምሉ እሞ ካብ ክርስቶስ መርገም መቕጻዕቲ ከይመጾም ክጥንቀቑ ይዕጠቑ። ልክዕ ጳውሎስ ከምኡ እዩ ዝገብር ዘሎ። ይዕጥቖም እዩ ዘሎ። እታ ራእይ ኣብ ምዕራፍ 2 እንድሕር ከይድኩም ኢኹም ትረኽብዋ። ኣክቹዋሊ ኣብ ምዕራፍ 1 እያ ትጅምር። እቲ ቃል ብጣዕሚ እዩ ህያው፣ እቲ መልእኽቲ። ስለዚ እታ ክብለኩም ደልየ ናብታ ዝበልኩዋ፣ ኣምላኽሲ ንነብሲ ወከፍና ቅድሚ ምስራት ዓለም ሓሲቡና እዩ። ንምድሓን ጥራይ ኣይኮነን ሓሲቡና። ዋ፣ ከማን ምድሓን ብእምነት ብጸጋ ጥራይ እዩ። ምስ ደሓንካ ግና ክተገልግል ኢኻ ተጸዊዕኻ ነቲ ንጉስ። ኣሜን። ነቲ ንጉስ ክነገልግል ኢና ተጸዊዕና። ኣብ ቤቱ ሲ ዘየገልግል የለን ወይ ኣይደሓነን። ድሑን ዘበለ ኩሉ ባርያ እዩ ማለት ኣገልጋሊ እዩ። ክርስቶስ ጎይትኡ እዩ ማለት እዩ። ክርስቶስ ፍቓድ ኣላቶ ማለት እዩ። ክርስቶስ ሓንቲ ፍቓድ እያ ዘላቶ። ኣይኮነ? ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ። ኣብ ሰማይ ብዙሓት መላእኽቲ ኣለዉ፣ ሓንቲ ፍቓድ ጥራይ እዮም። ኩሎም እቶም መላእኽቲ ሰብ ሰማይ ነታ ሓንቲ ፍቓድ ጥራይ እዮም ዝፍጽሙ። ኣብ ምድሪ ዘለዉ ድሑናት ኩሎም ድማ ልክዕ ከምቶም ኣብ ሰማይ ዘለዉ ፍጥረታት ነታ እንኮ ፍቓድ ኣቦ ጥራይ ዝፍጽሙ። ኣብዚ ምድሪ እዚ ድማ ኩሎም ተዓጢቖም ነታ እንኮ ፍቓድ ኣቦ ንኽፍጽሙ። ነዚ እዩ ክርስቶስ መጺኡ። ጎይታይ፣ ጎይታይ ዝብለኒ መንግስተ ሰማያት ዝኣቱ ኣይኮነን። እንታይ ደኣ? ፍቓድ እቲ ኣብ ሰማይ ዘሎ ኣቦይ። ነዚ ነገረይ ሰሚዑ ዝገብሮ ኩሉ ኢሉ ሽዑ ምሂርዋ፣ ነታ ፍቓድሲ ምሂርዋ ካብ ምዕራፍ 5 ጀሚሩ። ሶልካ ገለታት ምህዳም የለን ኣብዚ። ኮንቴክስት። ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሃነጸ ብልሓተኛ ሰብኣይ፣ ለባም ሰብኣይ ይመስል። ትምህርቲ ክርስቶስ እታ ፍቓድ ኣምላኽ እያ። ስለዚ እታ ክብለኩም ደልየ ጽዋዓት ኢና። እቶም ሃዋርያት፣ ገሊኦም ሃዋርያት፣ ገሊኦም ነቢያት፣ ገሊኦም ወንጌላውያን፣ ገሊኦም ጓሶት መማህራንን ኢልዎም ዘሎ ኣብ ህዝቢ ኣምላኽ በቃ ሳምባዲ ከም ዝኾኑ። ኖ፣ እሱ ናይ ሓሶት ዓየይቲ ምልክት እዩ። ኣብ ህዝቢ ኣምላኽ ገለ ከም ዝኾንካ በዓል መዓርግ፣ ኖ፣ ኖ፣ እሱ ነቲኦም። እቶም ናይ ክርስቶስ ዘበሉ ግን ትሑታት እዮም፣ ተዓጢቖም እዮም ዘገልግሉ። ትሒቶም እዮም ነቲ ህዝቢ ዘገልግሉ። እምበሺ ካባይ ኣብዚ ጠጠው ኢለ ዘገልግል ዘለኹ ንስኻትኩም ትኸብሩ። ብቓል ኣምላኽ፣ ብቓል ክርስቶስ መሰረት እየ ዝብሎ። ንስኻትኩም ትኸብሩ። ኣብ መኣዲ እቲ ጠጠው ኢሉ ዘገልግለካ ድዩ ዝኸብር ዋላ እቲ ኮፍ ኢሉ ምግቢ ዝምገብ? እሞ ኣዛ ታይም ኣብዚ ሕጂ እዋን ትምገቡ እንዲኹም ዘለኹም። መን ይኸብር ካባይን ካባኹም? ንስኹም ትኸብሩ። This is the spirit of Christ። ናይ ክርስቶስ ወዲ ሰብሲ ስለ ብዙሓት ክመውትን ከገልግልን እምበር ክግልገል ኣይመፅን። ሰርቪንግ ሊደርሺፕ፣ ሰርቫንት ሊደርሺፕ። እምበር ክንቅጽል ኢና። ጎይታሲ ቅድም ይጽውዕ፣ ኣይመን ይምድብ፣ ቅድሚ ምስራት ዓለም። ንኣብነት ንኤርምያስ እንታይ ኢልዎ? ኣብ ከርሰ ኣዴኻ ከለኻሲ ንህዛብ ነቢይ ክትከውን እንታይ ገይረካ ኢሉ? እዎ ቀዲሰካ ኢልዎ። ንጳውሎስ ከኣ ልክዕ እቲ ካብ ከርሰ ኣደይ እንታይ ዝገበረ? ዝፈለየኒ። ንህዛብ ንወዱ መታን ክሰብኮ ከኣ ንወዱ ኣባይ ክገልጾ ፈተወ ይብል። ወንጌል ንህዛብ መታን ክሰብኽ እያ ትብል ኣብቲ ትግርኛ። ኣብ NIV እንድሕር ርኢኹማ፣ "To preach Christ to the Gentiles" እያ ትብል። ናይ ጳውሎስ ስብከት ባዕሉ ክርስቶስ እዩ። ስለ ዝኾነ ካብ ክርስቶስ ወጻኢ ወንጌል የለን። ኦራይት፣ እምበር እዚ እንድሕር ኮይኑ እቲ ሓቂ፣ እቶም ትሸሞምሲ ንሃዋርያነት ትፈልዮም፣ ንወንጌላውነት ድዩ፣ ንነቢይነት ድዩ፣ ንጓሶትን መምሃራንን እትፈልዮምሲ ኣምላኽ ኣፖይንት ንዝገበሮም ጥራይ ኢኻ። እስከ ድገምዋ ባዕልኹም ክትኣትወኩም መታን። ብኣፍኩም ክትተሓዙ ኢኹም ግን ሓሲብኩም በልዋ። Come on, say it. ንዝመደቦም ኣምላኽ፣ ንኣብነት ጓሶት ክትሸሙ እንድሕር ኮይንኩም ኣብዚ ኣምላኽ ኣፖይንት ንዝገበሮም ጥራይ ቅድም ፈሊጥኩም ኣለኹም። እዚ ሰብ እዚ ጽውዕ እዩ ኢልካ ቅድም ከም ህዝቢ ኣምላኽ ተለልዮ። ጻውዒቱ ካብቶም ኣብ ኤፌሶን ዘለዉ ኣየናይ ኢልካ ከዓ ተብል ማለት። ብምንታይ ኢኻ ተብል? በቲ ዝጽዕሮ ጻዕሪ፣ ደይ ኤንድ ናይት ክጽዕር ትርእዮ። ወለድናሲ ኣርሓ ዝኸውን ወዲ ላምስ ብብተዩ ኣታ በሉ ባ፣ ትግርኛ ጠፊእኩም ድዩ? ኣርሓ ዝኸውን ወዲ ላምስ ብብተዩ ነይሰሓት። ኣይኮነን? ኣርሓ ዝኸውን ወዲ ላም ብብተዩ ከሎ እዮም ዝፈልጦ። እዚ ኣርሓ ክኸውን እዩ ይብሉ ማለት እዩ። ቨሪ ኢምፖርታንት ኣይኮነን? ስለዚ ኣብቲ ኤፌሶን ንዓኡ ጻውዒ ዘለዎም ሰባት ሲ ገና ክመፁ ከለዉ ራዲካልስ እዮም። ራዲካል ቸንጅ ኣሎ ብህይወቶም። ካሞን፣ ካሞን፣ ኣሜን ዘይትብል ሎም መዓልቲ ራዲካል ክትከውን ኢኻ ነፍሲ ወከፍካ። ኣሜን። ኣሜን በል፣ ኣታ ኣሜን በል። ኣሜን። ከምኡ እዮም ይብለኩም ኣለኹ። ንጳውሎስ እዮም ዝመስሉ። ጳውሎስ ራእዮ። ተመልከቱ ጳውሎስ ኣብ ግብረ ሃዋርያት 9 ተጸዊዑ። ኣብኡ ሲ ንመን ሽሙ ተኸራኺርዎ ከማን ሃናንያ ትፈልጡ ኢኹም። ከምዚ ዝበለ ሰብ ገለ ኺድ ኢሉ ራእይ ገሊጽሉ። ዋ፣ እግዚኣብሔር እዚ ዳ ዲስትሮየር እንድዩ። ኣይ ኖው ዲስትሮየር ምዃኑ ብድንቁርና እዩ ገይርዎ፣ ምሕረት ገይረለ። ኣብ ኣንፊ ብልሒ ተራኺብና ኢና ምስ። ሕጂ ግን ናይ 180 ዲግሪ ራዲካል እዩ። ስርበተኻዊ ለውጢ ኣብ ህይወቱ መጺኡ እዩ። ኣሜን። ንዓይ ኣቕሓ ክብሪ እዩ። ኣሜን። ኣብ ኣህዛብ ኣብ ነገስታት ክቆመ እየ። ስለዚ ኪድ ኢሎ። እንታይ ግበር? ኪድ ጸልየሉ። ከይዱ ክጸልየሉ ከለስ፣ ኣታ ጳውሎስ ሓወይ፣ ኣታ ሳውል ሓወይ ኢልዎ። እተን መገዲ ከለኻ ዝተረኸበካ፣ መጽኤ መንፈስ ቅዱስ ክትምላእ ክጽልየልካ ከንብረሉ ከለስ ናይ እግዚኣብሔር መንፈስ ብሓይሊ ኣብ ጳውሎስ ካብ ዒንቱ ቅርፊት ወዲቑ። ቅርፊት ይውደቕ ሕጂ። ኣሜን። ቅርፊት ካብ ህዝቢ ኣምላኽ ይውደቕ። ኣሜን። ይውደቕ in the name of Jesus። ኣሜን። ኣሜን፣ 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 ኣሜን። ኣሜን። ናብ ተልእኾ ኣምላኽ ክንኣቱ ከለና ቅርፊት እንዳወደቐ ክኸይድ እዩ። ስለዚ ኣብ ቤት ኣምላኽ ዲሞክራሲ ዘይኮነስ ቴዎክራሲ እዩ ዝዓይ። በልዋ እዚኣ። ዲሞክራሲ ዘይኮነስ In the kingdom of God፣ ቴዎክራሲ እዩ ዝዓይ። In the kingdom of God, democracy has nothing to do። ዲሞክራሲ እንታይ ማለት እዩ? The reign of people, the rule of people። ናይ ሰባት ርእይቶ፣ ናይ ሰባት ሓሳብ፣ ንኹስተ ይሓይሽ፣ ኣይ ከምዚ ይሓይሽ፣ ወይ ገለ እንዳበልካ ሕሹኽ ሹኽ ኢልካ፣ ብፍላይ ኣብዚ ምርጫታት ክኸውን ከሎ ትገብርዎ ትፈልጡ ኢኹም። እቶም ክምረጹ ዝደልዩ ከዓ ጎስጓስ ይጅምር። እዋይ፣ ኣታ እግዚኣብሔር ትፈልጡ ዲኹም ኣነ ከምዚ ከም ዘይፈልጥ? ናይ ብሓቂ ኣብ እንዳ ጎስጓስ እቲ ናይ ይፈልጥ እዩ ጎይታ። ከወዳእኒ እየ፣ ካብ እንዳ ጎስጓስ ኣይኣቱን። ካብ እንዳ ጎስጓስ ሎሚ ምሸት የውፅኹም፣ የውፅኻ፣ የውፅኻ። ውፃእ በል! ውፃእ፣ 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 ህዝቢ ኣምላኽ። ኣሜን። ኣሜን። ጎስጓስ ኣብ ዓለም እዩ። ኣብ ቤት ኣምላኽ ትንብርከኽ ኢኻ። እንታይ ትገብር? ትንብርከኽ። ኣብ ቤት ኣምላኽ እቶም ዓየይቲ ብምንታይ እዮም ዝውለዱ? ስምዐኒ። ብጸሎት እዮም ዝውለዱ። በቲ ሃዋርያዊ፣ በቲ ክርስቶሳዊ፣ በቲ መንግስቲ ኣምላኻዊ ትምህርቲ ድማ ይቕረጹ። ብምንታይ ይውለዱ? ማቴዎስ 9 ብዙሕ ህዝቢ ምስ ረኣየ እንታይ ገይሩ ጎይታ? ደንጊጽሎም። ኣጋንንቲ ዝኣሰርዎም፣ ኣጋንንቲ በቃ ዝደቆስዎም። ትርድኑ ኣለኹም? ዝጻወትሎም እስራኤላውያን እዮም ዝበሃሉ ንሽሙ። ኣገልገልቲ ዝበሃሉ ፈሪሳውያን፣ ሰዱቃውያን በብጉሩቦም ኣብኡ ነይሮም። እቲ ህዝቢ ምስ ረኣየ ጎይታ የሱስ ክርስቶስ ግን ውሽጡ ተነኻኒኹ። ውሽጡ ተሓቑዩ። ስለዚ እንታይ ገይሩ? እቲ እኽሊ ብዙሕ እዩ። ዓየይቲ ግና፣ ስለዚ እቲ ጎይታ እኽሊ ንእኽሉ እንታይ ግበሩ ኢሉ? ናብ ጸሎት እትይዎም፣ ጸሊ ኢልዎም። The next chapter 12 ሃዋርያት ብሓንሳእ። 12 ሃዋርያት እስኪ በል። ካብዚ ጉባኤ እዚ in the next 10 years ብውሕዱ 12 ሃዋርያት ክትስኡ እዮም። ኣታ ኣሜን በል። ኣይ ኣሜን በል። ክትስኡ እዮም ይብለካ ኣለኹ። 12 ኢለካ። እንተ ወሓደ ኢኻ ኢለካ። ኣይኮነን? ኣብ ኢየሩሳሌም እኮ ኣታ የሱስ ፍሉይ እኳ እዩ። ኣንታ የሱስ ብሓንሳእ እኳ እዩ። ዝጓሰዩ ዘለውስ ብሓንሳእ 12 ሃዋርያት ኣምጽእ። ሺም። እንታይ ገይሩ? ምሉእ ለይቲ ክጽሊ ሓደረ። ኣብ ሉቃስ ምሉእ ለይቲ ክጽሊ ሓደረ እዩ ዝብለና። ሰሚዕኹም ዶ? ዓየይቲ ክትሸይም ከለኻ ሲ ብምሕሹኽሻኽ ኣይትሸሞምን ኢኻ። መርገም እዩ ዝበልኩኹም ብኣሞይ። በጃኹም፣ ዋላ እቶም ኣብኡ ትኣትዉ ሰባት ይትረፍኩም። God forbid እስኪ በሉ። God forbid። ኣሜን፣ ኣሜን፣ ኣሜን። ሕራይ ተሸየም፣ ተሸይምካ ማለት ሲ እግዚኣብሔር ሰሚርዎ ማለት ድዩ? ከማን ሳሙኤል ኣቦና ከማን ተጋጊ ሓቂ እንታይ ገይሩ? እንታይ ኢኻ ብዛዕባ ዝሰቕል ስቕ ኢልካ ኩሉ ግዜ ሚኒን ትብል ኣብ ቅድመ ኢሎ? You mourn now and then. But I have already rejected him እያ ትብል። ንዒቐዮ ትብል፣ ነጺገዮ እያ ትብል። ስለምንታይ እግዚኣብሔር ነጺጎ? ኣብቲ ቅድሚኡ ዘሎ ምዕራፍ፣ because he rejected the word of God። ስምዓኒ፣ ስምዓኒ። ናይ እግዚኣብሔር ቃል፣ እቲ ሰንትራል ሓሳቡ ፍቓድ ኣቦ ሪጀክት ንዝገበሩ ሰባት እንተሸምካዮም 100 ግዜ ሽሞም። 100 ግዜ ሽሞም። ዝሸምካዮም ጎይታ ሸይምዎም ማለት ኣይኮነን። ሰሚዕኹምኒ? ደሓር እንታይ ኢልዎ እግዚኣብሔር? ኪድ ነግዳ ናብ ደቂ እሰይ። ኣብኡ ረኺበ ኣለኹ ሓደ ኢሉ። ሕጂ ሳሙኤል ኣብኣ እንታይ ተጋጊ ይመስለኩም? ርኢኹም፣ እዞም ሓሰውቲ ነቢያት እንታይ ይብሉ? ሳሙኤል ከማን ጌጋ ተነብየ ይብሉ። ኪድ፣ ጌጋ ኣይተነበየን ሳሙኤል። ምዕራፍ 16 ቀዳማይ ሳሙኤል ትንቢት ኣይተነበየን። እንታይ ገይሩ? ኣስዩም ገይሩ። ኩሉ ግዜ በኹሪ እዩ ንጉስ ዝኸውን። ሰሚዕኹምኒ? በኹሪ እንታይ ዝገብር? ስለዚ ብበኹርነት መን እዩ? ኤልያብ እዩ። ኦብየስ። ስለዚ እንታይ ኢሉ? ዋው፣ ካብ ደቂ እሰይ ኢሉ ፍሉጥ ንጉስ ዝኸውን መን እዩ ኢሉ? እግዚኣብሔር ግን እንታይ ኢልዎ? ሰብ ኢልዎ። ደገ እዩ ዝርኢ፣ ኣነ ግና ልቢ እየ ዝርኢ። ስለዚ I have rejected him እያ ትብል ኣብኡ። ነጺገዮ እየ እያ ትብል ኣብ NIV ንብሎ። ሽዱሽተ ግዜ ኣብ ቀዳማይ ሳሙኤል ነጺገዮ፣ ነጺገዮ ዝብላ ቃላት ኣሎ። መጀመርያ ኣብ ቀዳማይ ሳሙኤል ምዕራፍ 8 ደቂ እስራኤል ንኣምላኽ ከም ንጉስ ነጺጎሞ። ስለዚ እግዚኣብሔር ንሳሙኤል እንታይ ኢሉ? ንዓኻ ኣይኮነን ዝነጽጉ ዘለዉ ሳሙኤል፣ ንዓይ እዮም ከም ንጉስ ዝነጽጉ ዘለዉ። ስለዚ ሰብ ከምዞም ኣህዛብ ክነግሶም ደልዮም ሃቦም፣ ኣፖይንት ግበረሎም ኢሉ። ስለዚ ከም ፍጹም ፍቓዱ ዘይኮነ ኣምላኽ ሂብዎ። You know፣ እግዚኣብሔር ንሰባት እንድሕር ምኽሪ ኣምላኽ ዘይንደሊ እንተኾይና፣ ንዓና ዲዘርቭ ዝገብሩ መራሕቲ እዩ ዝህበና። ተረዲኣትኩም ዶ ኣይተረዳእትኩም? ተረድእቲ እያ፣ ፖል ሓወይ ደኣ ክትርዳእካ እያ ቀልዲ። ካልእ ህዝቢ እምበር። ሰሚዕኹምኒ ዶ? ከም ፍቓዱ ስለ ዝኾኑ ዘይኮነስ፣ oh, if you say, I give you what you deserve። ንፍቓዱ ንደሊ እንድሕር ኮይና ብጸሎትና እዩ ዝፍለጥ። እግዚኣብሔር ካብ ማእኸልና ሲ ጓሶት ጥራይ ዘይኮነ ሃዋርያት ኣተስ day and night ኦይ ንብል። ዕጉባት ኣይኮናን። በዚ ዘለና ፍረ እናመስገናካ ግናኸ ዕጉባት ኣይኮናን። By now ክንደይ ጌርኩም ኣብዚ 25 ዓመት ገለታት? ደሓን 20 ዓመት። ካልእ ናይ ስደት ግዜ ናይ 1 ሚልዮን ዝእክብ ኢኹም ክትሕዙ ነይርኩም፣ including myself። ካብ ሕጂ ኣይድገምን እዩ፣ ካብ ሕጂ ኣይድገምን እዩ፣ ካብ ሕጂ። ኣሜን፣ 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 ኣሜን። እምበኣር ኣምላኽ ብመን እዩ ዝሰርሕ? ቴዎክራሲ። ቴዎክራሲ ማለት ጋድ ኣፖይንት ዝገበሮም ሰባት። ኣሜን። ህዝቢ ኣምላኽ ከዓ የለልዮም። ሕጂ ናብ ጳውሎስ ክመልሰኩም። ኣብ ግብረ ሃዋርያት ምዕራፍ 9 ጥራይ ሃናንያስ ፈሊጡ ነይሩ፣ ጻውዒት ከም ዘለዎ፣ ካብቶም ኤፌሶን ኣርባዕተ ጻውዒት ከም ዘለዎ ፈሊጡ ነይሩ። ግን ሽዑ ንሽዑ ጳውሎስ ሃዋርያ ተባሂሉ ኣፖይንትድ ኮይኑ ድዩ? ናይ መጽሓፍ ቅዱስ መማህራን ክነግሩና ከለዉ፣ ካብ ግብረ ሃዋርያት 9 ስጋዕ ምዕራፍ 13 ብውሕዱ 14 ስጋዕ 19 ዓመት ወሲድሉ። ኮፍ ኢሉ ድዩ ነይሩ? ሎሚ እንታይ ይገብሩ መስለካ ሰባት ከምዚ ኢሎም ኮፍ ኢሎም ይነቕፉ ጥራይ። ፈሪኻ እዚ ጽውዕ ይብል፣ እዚ እንታይ ሽማግለ ይብል፣ እዚ በቃ ፓስተር እየ ይብል። ግን ኣበይ ኣሎ ከምዚ? ንስኻ ኸ እንታይ ትገብር ኣለኻ? ቅሙጥ። እንታይ ትገብር ኣለኻ? ከማ እንታይ ትገብር ኣለኻ? ጳውሎስ እንታይ ይገብር ነይሩ? ተቐሚጡ ይሓሚ ነይሩ። መሳፍንቲ ተቐሚጦም ሓመዩኒ፣ ባርያኻ ግና ቃልካ የስተንትን ኣሎ። ኣስሒቓትኩም ዶ? ካብ ቅሙጥነት ወፂአ ኣለኹ ሎም መዓልቲ እስኪ በል። መውፃእ፣ ኣሜን። መውፃእ፣ ኣሜን፣ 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 ኣሜን። ሉክ፣ ጳውሎስ ርኢኹሞ? ደይ ኤንድ ናይት፣ ግብረ ሃዋርያት ምዕራፍ 1 ጥራይ ወሪድኩም ረኣይዋ። የሱስ ንሱ ክርስቶስ ከም ዝኾነ ኣፎም ከትሕዞም ጀሚሩ። ይማጎት፣ ይሰብኽ፣ ናብቲ ዓዲ እቲ ይኸይድ፣ ይሃድንዎ፣ ብኻፈር የምልጥ፣ ናብቲ ይኸይድ፣ ንሞት ዘይፈርሕ ወንጌል ይሰብኽ፣ ይጽዕር፣ ይምህር፣ ይጽዕር፣ ይምህር። ኣርኣያ ዝኸውን ወዲ ላምስ ብብተይ ነይስሓት ዝበልኩኹም። After 14, 19 years፣ መንፈስ ቅዱስ ንጳውሎስን ንበርናባስን ነቲ ዝጸዋዕኽዎም ዕዮ እንታይ ግበርለይ? ነቲ ዝጸዋዕኽዎም ዕዮ ፍሩት ኣርእዮም እዮም። A fruit that no one can deny it. ማንም ሰብ ክኽሕዶ ዘይክእል ፍረ እንታይ ገይሮም? ኣርእዮም። ኣርእዮም። ስለዚ እንታይ ኢሉ? ነቲ ዝጸዋዕኽዎም ትብል ረኣይዋ። ቀደም ይጸዊዕዎም ማለት እዩ። ነቲ ጻውዒቶም ግን ኳሊፋይድ ይገብሩ ጸኒሖም። ብፍልጠት ቃል ኣምላኽ፣ ብሓሳብ ቃል ኣምላኽ፣ ብኹሉ ነገር። እምበኣር እሳ እያ እታ መገዲ። ግቢቶ። ሕራይ። እምበኣር ክልተ ጋንታ ብፍላይ ኣብ ሓድሽ ኪዳን ኣብቲ ናይ ኣምላኽ መንፈሳዊ ኣድሚኒስትሬሽን እዚኣ ሕጂ ሓዝዋ። ኣብ ዘመን እዚ ዘሎ ኣጆኹም ናትኩም ሓጢኣት ኣይኮነን። ኦኬ? ናትኩም ሓጢኣት ኣይኮነን። ቅድሜና ዋላ ዝጸንሑና እንታይ ዝበሃል ኣሎ መስለኩም? ለካ እዚ ጆን ካልቪን ዝበሃል ዘተኣታተወ እዩ። ሽማግለታት ዝበሃሉ ዝወርዱ ዝድይቡ፣ ካብ ሙሉ ወንጌል ናይ ቀደም እየ ዝብለኩም ዘለኹ። ናትኩም ሓጢኣት ኣይኮነን ኢለኩም። ዝወርዱ ዝድይቡ ነይሮም። ጓሶት ዝበሃሉ ከዓ ነይሮም። ሕጂ ክልተ ጋንታ። እቲኦም ኣመሓደርቲ እዮም ዝበሃሉ። ናይ ምንታይ ኣመሓዳሪ? ኣንታ ስማዕኒ። ናይ ምንታይ ኣመሓዳሪ? ስማዕኒ እባ፣ ናይ ምንታይ ኣመሓዳሪ? ኣብ ቤት ኣምላኽ ሽማግለ ዝበሃልን ኣመሓዳሪ ዝበሃልን የለን። እስኪ የለን በሉ። ተኸንሲላ ኣላ። ኣብ ቤት ኣምላኽ ሽማግለታት ጓሶት እዮም፣ መገብቲ እዮም፣ መማህራን እዮም። ምሕደራ ንዲያቆናት እዩ። ዲያቆናት ከዓ ኣብ ትሕቲ ስልጣን ጓሶት እዮም። ሰምዕ ኣለኹም ዶ? ሎሚ እኮ ክነግረኩም፣ ኣብቲ ቤት ኣምላኽ ዘሎ እቲ ሽምግልናስ እንዳ ክትዕ ኮይኑ፣ እንዳ ክርክር ኮይኑ፣ እንዳ ንሕድሕድካ ምብላዕ ኮይኑ። ኣታ ኣብ ሓድሽ ኪዳን ሒደት ጥራይ እየን። ኢንፋክት ኣብ ግብረ ሃዋርያት 15 ጥራይ እያ ዘላ። ሽማግለታት ዝነበርዋ ክትዕ ዘሎ። ጓሶትሲ ኣይማናጨቱን እዮም። ጓሶት ይጓስዩ እዮም። እቲ ሓደ ነቲ ይምንጥል፣ እቲ ሓደ ነቲ ተመንጠለ ይሓጽብ፣ እቲ ሓደ ድማ ነቲ ይኣልኽ፣ እቲ ሓደ ነቲ ከምቲ ይቕንዕ። They fight together። ብሓንሳእ እንታይ ይገብሩ? ይቃለሱ። ኣብ መንጎ ሓሰውቲ ዓየይቲ ኣለዉ። ንዕኦም ድማ ኣፎም ንምትሓዝ ይራጸሙ። ሓቢሮም ትምህርቲ፣ እቲ ሃዋርያዊ ትምህርቲ የዳሉ። ተወዲሞም ድማ ይዕጥቑ። ሽማግለታት መንፈሳዊ መገብቲ እዮም፣ ኣገልገልቲ እዮም። ኣብ ግብረ ሃዋርያት 6፣ እቶም 12 ሃዋርያት ዝበልዋ ትዝክሩ ኢኹም። ናይ ብልዕን መስተን ነቲ ብዲያቆናት ክስራሕ ዘለዎ ጸገም ምስ ኣተወ፣ ሄይ ኢሎም። መንፈስ ኣምላኽን ጥበብን ዘለዎም። ጎይታ ይባርኮ፣ ብኣምሆይ ተወላ ሓወይ ይዕለን ነይሩ፣ ንዓ ጠቒስለይ ብገለ። መንፈስ ኣምላኽን ጥበብን ዘለዎም ሸውዓተ ሰባት ሕረዩ። ንሳቶም ድማ ነዚ እንታይ ይገብሩ? ይገብርዎ። ንሕና ግና ጸሎትን ኣገልግሎት ቃልን፣ prayer and the ministry of the word እያ ትብል። እስኪ በልዋ፣ ጸሎትን። ሃዋርያት እቲ ጸፍሒ ናቶም ሪጂናል፣ ከባብያዊ፣ ናሽናል፣ ሃገራዊ፣ ካብኡ ሓሊፉን ኣህጉራዊ፣ ግሎባል እዩ እቲ ጻውዒት ጸፍሒ ናቶም። ግን ዕዮኦም እንታይ? Prayer and the ministry of the word። እዚ ዕዮ፣ ካሊእ ዕዮ የብሎም። ሎካሊ ድማ እቶም ሽማግለታት እንታይ ዕዮም? Prayer and the ministry of the word። ሒዝኩም ኣሎ። ናይ ሽማግለታት ዕዮ ጸሎትን ኣገልግሎት ቃሉን እዩ። ቀዳማይ ጢሞቴዎስ ጥቕስታት ትደሊኹም፣ ቀዳማይ ጢሞቴዎስ 3:2፣ ንምስትምሃር ብቑዕ ክኸውን ይግብኦ። እዚኣ ሓንቲ ካብቲ ኳሊፊኬሽን እያ። ሽማግለታት ዝኾኑ ሰባት፣ እታ ቀዳመይቲ ኳሊፊኬሽን፣ ዲስፕሊን ዘለዎም ክኾኑ ኣለዎም፣ ሰልፍ ኮንትሮል ዘለዎም ክኾኑ ኣለዎም፣ ኣብ ሓዳሮም ህይወቶም እተፈተነ ክኸውን ኣለዎ። ሓዳር ጽብቕቲ ፊልድ እያ፣ ሰሪሓትና። ኣፍሪስካዮ ዝኸድካ ዋላ ሓንቲ ይብልን እየ ብዛዕባ ጸገም ኣጋጢሙካ ክኸውን ይኽእል። I'm not judging, but ሓዳር ንቤቱ ጽቡቕ ገይሩ ዘየስተናብር፣ ነታ ቤት ኣምላኽ ጽቡቕ ገይሩ ከስተናብራ። ስምዓን፣ እግዚኣብሔር ንሽምግልና ኣፖይንት ዝገብሮም ሰባት ነታ ቤት ኣምላኽ ጽቡቕ ገይሮም ከስተናብርዋ ይኽእሉ እዮም እተባህሉ ጥራይ እዮም፣ ተለለዩ እዮም። ሰሚዕኹምኒ ዶ? ንቤት ኣምላኽ እንታይ ዝገብሩ? ሕማቕ ዘስተናብሩ ንኢልደርሺፕ ኣምላኽ ኣፖይንት ኣይገብርን። ኣሜን። ኣሜን ደኣ በሉ። ኣሜን በሉ ኣጆኹም። ወሓጥ። ግዜ ኣለካ ኣጆኻ። ክትዕረ ግዜ ኣለካ። ስለዚ ሰልፍ ዲስፕሊን ዝኾኑ እምበሺ ቁጽዓት ውሉድ ዘለዎም ከይተረፈ ይብል። ካሊእ ኸ እንታይ ይብሎም መስለኩም? ዘገርም ነገር። መገብቲ ኣምላኽ ይብሎም። እዚ ኣብ ቲቶስ ቅልጥፍ ኢልካ፣ ብስራት ሓወ። ቲቶስ 1 ጥቕሲ 7 ክተንብበላ ኢኻ። ካብ 5 ግን ኣንብባ። ኣብዚ ኣሎ እንድዩ ግን ክደልዮ ላዕልን ታሕትን ከየብል። 5 ወላ? ካብ 5 ጀሚርካ ምዕራፍ 1። ቲቶስ ምዕራፍ 1 ጥቕሲ 5። ከምቲ ኣነ ዝኣዘዝኩኻ ጌርካ ዝተረፈ ምእንቲ ክትሰርዕ፣ ኣብ ከከተማኡ እውን ሽማግሌታት ክትሽይም፣ በዚ ምኽንያት እዚ እየ ኣብ ቅሬጥስ ዝሓደግኩኻ። ኣብ ከከተማኡ እውን ሽማግሌታት ክትሸይም። ሕራይ፣ ቀጽል ሕጂ። እቲ ኤጲስቆጶስ ከኣ መንቅብ ዘይብሉ ሰብኣይ ሓንቲ ሰበይቲ፣ ብርኽሰት ወይስ ብዘይምእዛዝ ዘይሕመዩ ኣመንቲ ውሉድ ዘለዎ፣ ተቐባሊ ጋሻ፣ ሰናይ ዝፈቱ፣ ለባም፣ ቅኑዕ፣ ቅዱስ፣ ይኣኽለኒ በሃሊ፣ መንቅብ ዘይብሉ፣ ከም ናይ ኣምላኽ መጋቢ እምበር ፈታዊ ርእሱ ዘይኮነ፣ ዘይኩሪ፣ ናብ መስተ ዘየድህብ፣ ዘይዋቓዕ፣ ርኹስ ረብሓ ዘይደሊ ሰብ ክኸውን ይግብኦ። ከምቲ ኣነ ዝኣዘዝኩኻ ጌርካ ተረፈ ምእንቲ ክትሰርዕ፣ ኣብ ከከተምኡ እውን ሽማግሌታት ክትሽይም፣ በዚ ምኽንያት እዚ እየ ኣብ ቅሬጥስ ዝሓደግኩኻ ኢሉ። እቲ ኤጲስቆጶስ ከኣ መንቅብ ዘይብሉ ሰብኣይ ሓንቲ ሰበይቲ፣ ብርኽሰት ወይስ ብዘይምእዛዝ ዘይሕመዮ ኣመንቲ ውሉድ ዘለዎ፣ ተቐባሊ ጋሻ፣ ሰናይ ዝፈቱ፣ ለባም፣ ቅኑዕ፣ ቅዱስ፣ ይኣኽለኒ በሃሊ፣ መንቅብ ዘይብሉ፣ ከም ናይ ኣምላኽ መጋቢ እምበር፣ ከም ናይ ኣምላኽ መጋቢ እምበር፣ እዚኣ ስምሩላ። ከም ናይ ኣምላኽ እንታይ? መጋቢ እምበር። A steward of God እያ። ከም ናይ ኣምላኽ መጋቢ። ስምዑ፣ ስምዑ። ናብ ሽምግልና ትሾሞሲ ናይ ብሓቂ እዚ ሰብ እዚ፣ thank you። ናይ ብሓቂ እዚ ሰብ እዚ ናይ ኣምላኽ ምግብና ተዋህቦ እዩ። እንታይ ማለት እዩ? ገንዘብ ሕድሪ ተቐበለ እዩ። ከም ናይ ኣምላኽ መጋቢ። ኩሉ ነገር ተፈቲኑሲ እሙን እዩ። ጳውሎስ ኣብ ተሰሎንቄ ንወንጌል እሙናት ክንከውን ብኣምላኽ እተመርመርና። ተሰሎንቄ ክተንብበላ ኢኻ። ተሰሎንቄ ምዕራፍ 1 ጥቕሲ 2 እሞ ኣንብበላ ኢኻ። ስምዑዋ፣ ስምዑዋ፣ very important እዩ እዚ ፍቁራት ኣሕዋተይ። ንጠንቀቕ። ንምንታይ ይመስለኩም? ንሰባት እውን ኣብ ሽግር ንእትዎም ኣለና ማለት እዩ። ይጽንሑ። ትርድኡ ኣለኹም? ይጽንሑ። ኳሊፋይድ ይኹን። ፕላስ ድማ ንመንእሰይ ወለዶና እዚ ትምህርቲ እዚ ንምሃሮ። እስኪ ደቂ ኣንስትዮ ትሕቲ 30 ዝኾንክን ደቂ ኣንስትዮ ኢድክን ኣልዕላ እስኪ። የለን ኣብዚ ጓ ኣጆኺ ሓፈሊ፣ ሓፈሊ ካብ ዘለኺ። ካብ ዘለኺ ሓፈሊ ኣጆኺ። ሓንቲ ጥራይ። እታ ደቂ ኣንስትዮ የብልናን ኢና ብሩኻት ንፋዓት። ትሕቲ 30 እኳ እየ ንፋዓት። ኦኬ። ትውክላ እያ። ኣይተመርዓኽንን ሓቀይ? ና፣ ና፣ ስምዓኒ፣ ኣገዳሲ ነገር እየ ክዛረብ ደሊ። ስምዓ፣ ሰብኡትክን ጽባሕ ንግሆ ናይ ብሓቂ ኢንፍሉዌንሻል ጽልዋ ዘምጽኡ ሊደርስ ክኾኑ ትደልያ? ከምኡ ዓይነት ሰባት ከዓ ክትምርዖ ኣለክን፣ ዘይተመርዓኽን እንተኾይንክን። ተን ተመርዓኽን ከዓ ከምኡ ክትገብርኦም ኣለክን። ቀዳማይ ጢሞቴዎስ ምዕራፍ 3 ካብ 1 ስጋዕ 7፣ ቲቶስ 1 ካብ 5 ስጋዕ 9 ክተጽንዕኦ ኣለክን። ሰብኣየይ፣ ኣነ ዝምርዐዎ ሰብኣይ ከምዚ ክኸውን ኣለዎ። ኣሜን። ከምዚ ክኸውን ኣለዎ። ንወለዶና እዚ ትምህርቲ እዚ ክንምህሮ ኣለና። እዚ ናይ ሓንጎል ናይቲ ኣፖስትሊክ ትምህርቲ እዩ። ኣንቢበካለይ? ክንደይ ተሰሎንቄ? ቀዳማይ ድዩ ካልኣይ ተሰሎንቄ? ቀዳማይ ተሰሎንቄ ምዕራፍ 2። ኦኬ። ካብ ጥቕሲ 1 ምሽ? እወ፣ ካብ ዋላ ኣንብቦ። ግናኸ ኣሕዋተይ፣ እቲ ናባኻትኩም ምእታውና ከንቱ ከም ዘይኮነ ባዕላትኩም ትፈልጡ ኣለኹም። ከምቲ ትፈልጥዎ ግና፣ ቅድም ኣብ ፊልጲ መከራ ምስ ጸገብናን ምስ ተዋረድናን፣ ብሓይሊ ገደል ንኣኻትኩም ወንጌል ኣምላኽ ንምንጋር ብኣምላኽ ተባዕና። እቲ ምዕዶና ኸኣ ነቲ ልብና ዝምርምር ኣምላኽ እምበር፣ ንሰብ ባህ ከም እነብል ኣይኮንናን። ራይ፣ ራይ፣ ራይ። እቲ ምዕዶና ኸኣ ነቲ ልብና ዝምርምር ኣምላኽ እምበር ንሰብ፣ ስምዑ፣ ኣምላኽ ምኽሩ ኢንትራስት ዝገበሮ ሰብ፣ ገንዘብ ሕድሪ ዝሃቦ ሰብ፣ ንሰብ ክሕጉስ፣ ሰብ ከይቅየመኒ ወይ ከምዚ ይብል፣ ሰባት የኽብር እዩ፣ ግን ከምኡ ኣይብልን እዩ። ጠጠው ኢሉ ቃል ኣምላኽ ክምህር ከሎ፣ ክሰብኽ ከሎ፣ ነቲ ቃል ኣምላኽ ከም ዘለዎ ዝዛረብ፣ ከም ዘለዎ ዝቐምጥ እዩ። ሜን ፕሊዘርስ ኣይኮኑን፣ ንህዝቢ ዘሐጉሱ ዘይኮኑስ፣ ጋድ ፕሊዘርስ እዮም። ኣሜን። ንኣምላኽ ዘስምሩ፣ ንኣምላኽ ዘሐጉሱ እዮም። That's why ኣምላኽ ንወንጌል እሙናት ክንከውን ብኣምላኽ እተመርመርና፣ መርሚርዎም። ንበዓል ጳውሎስ ጻውዒት ኣለዎ ጥራይ ዘይኮነ፣ ጊፍትድ እዩ ጥራይ ዘይኮነ፣ ኢንፍሉዌንሻል እዩ፣ ተዛራቢ እዩ ጥራይ ዘይኮነ፣ ካን ኣይ ኢንትራስት ሂም? ክኣምኖ ይኽእል ድየ? ካልኣይ ጢሞቴዎስ 2:2፣ እቲ ኣብ ቅድሚ ብዙሓት ምስክር ካባይ ዝሰማዕኻዮ ገንዘብ ከኣ ክምህሩ ንዝኽእሉ እሙናት ሰብ ሕድሪ። እሙናት፣ እሙንነት እዩ ዝመጽእ መጀመርታ። ምስባኽ፣ ምትርታር፣ ምዝራብ ደኣ ኩሉ ይኽእሎ፣ ኩሉ ይገብሮ። ፌዝፉልነስ፣ ኣምላኽ ቅድም እሙንነት፣ እሙንነት። ወዲእኻ ዲኻ ብስራት ሓወይ? ክውድኣ። እቲ ምዕዶና ከኣ ነቲ ልብና ዝምርምር ኣምላኽ እምበር ንሰብ ባህ ከም ነብል ኣይኮናን። ከምቲ ንወንጌል እሙናት ክንከውን ብኣምላኽ ተመርመርና፣ ከምኡ ንዛረብ ኣሎና እምበር፣ ካብ ስሕተት ወይስ ካብ ርኽሰት ወይስ ብተንኮል ኣይኮናን። ጎይታ ይባርክ። እምበኣር ናብ ተሰሎንቄ፣ ናብታ እንታይ ዝበሃል ክመልሰኩም። ኣብ ሓድሽ ትርጉም እንታይ ትብል መስለኩም? እታ ቅድም ዘንበበልና ብስራት ሓውና፣ ቲቶስ 1:7 እንታይ ትብል መስለኩም? ኣብቲ ሓድሽ ትርጉም ከንብበልኩም፣ ኣብዚ ሒዘ ኣለኹ። ኤጲስቆጶስ ዕዮ ኣምላኽ ክመርሕ ሕድሪ ዝተቐበለ ስለ ዝኾነ ትብል። ኤጲስቆጶስ፣ ንሓዛ። ኤጲስቆጶስ ዕዮ ኣምላኽ ክመርሕ ሕድሪ ዝተቐበለ ዝኾነ። እምበኣር ዕዮ ኣምላኽ ክመርሑ ሕድሪ ንዝተቐበሉ ሰባት ኢኻ ኣፖይንት ትገብሮ። ካብቲ ኳሊፊኬሽን እዩ ዝነግሮ ዘሎ። ኤጲስቆጶሳት ዕዮ ኣምላኽ ክመርሑ እንታይ ዝተበሉ እዮም? እቲ ዓንተበይ ዘንበብናዮ ኸዓ፣ ዓንተበይ ዝበልናዮ ስቶዋርድስ፣ ጋድስ ስቶዋርድስ እዩ ዝብሎ፣ ናይ ኣምላኽ መጋቢ። ተመልከቱ ሕጂ፣ ቀዳማይ ቆሮንጦስ 4 ጥቕሲ 1 እንድሕር ኣንቢብኩም፣ ሰባት ሲ ኢሉ ጳውሎስ፣ ከም ኣገልገልቲ ክርስቶስን ከም መገብቲ ሚስጥራት ኣምላኽ እንዳ ኣይፍለጡና ኢሉ። መገብቲ ሚስጥራት ኣምላኽ። ሽማግለታት ኮይኖም ኣፖይንትድ ዝኾኑ ሰባት፣ መገብቲ ሚስጥራት ኣምላኽ ዝኾኑ ሰባት ጥራይ እዮም። ሓዘዋ እዚኣ። እቶም ሃዋርያት ከምኡ እዮም። ሎካሊ ድማ እቶም ሽማግለታት፣ እቶም ጓሶት፣ ንሳቶም እዮም እቶም መምሃራን። ሎካሊ ግሬት ቲቸርስ እዮም። That's their call. ሕረ እምበኣር ንሕዞ ኣለና ዶ? ጎይታ ሃዋርያት እንታይ ገይሩ እምበኣር ብጸሎት ኣብቲ ኣቐዲምና ዝረኣናዮ እንታይ ገይሩ? ምሉእ ለይቲ ክጽሊ ሓዲሩ ኣምጸ ኣቢሉ በቃ ኢሉ ብደገ ዘይኮነስ ጎይታ የሱስ ክርስቶስ ከማን ምሉእ ለይቲ ጸልዩ። ጎይታ፣ ጎይታ፣ ጎይታ ፍቓድ ኣቦኡ ክፈልጥ። እቶም 12 ሓርይዎም። ካብኦም ሓደ ደብሊሱ፣ ባዕሉ እዩ ደብሊሱ ኣጆኹም። ኦራይት። እቲ ዘገርም ነገር ኣነ ንስኹምን ንነቕፎ፣ ብድፍረት ንነቕፎ። ቅድሚ ናብኣ ምምፀይ ኣብ ማርቆስ እንድሕር ኣንቢብኩም ምስኡ ክኾኑን ትብል። ማርቆስ 3:13 ምስኡ ክኾኑን ትብል። ኣብቲ እንግሊዝኛ ጂሰስ ኣፖይንትስ ትብል። ኣፖይንትስ ማለት ሰርዐ፣ ሾመ፣ ዘ 12 ይብል ማለት እዩ። Jesus went up on a mountainside and called to him those he wanted, and they came to him ትብል። ኣብታ ቁፅሪ 14 he appointed 12 that they might be with him and that he might send them out to preach ትብል። ኣፖይንት ገይሩ። ኣፖይንትድ እዮም ዝኾኑ። ኣብ ቤት ኣምላኽ ሲ ኢሌክሽን የለን እየ ዝብለካ ዘለኹ። ብኻሊእ ኣባህላ ኢሌክሽን እንዳ ዲሞክራሲ እዩ። ኣብ ቤት ኣምላኽ ግን ጋድ ኣፖይንት ዝገበሮም ፍሪኦም ድማ ኩሉ እቲ ህዝቢ ኣምላኽ ዝምስክረሎም፣ እቲ ህዝቢ ኣምላኽ ከዓ ሬኮግኒሽን ይህቦም። When the right time comes፣ ጎይታ ከምዚ ኣገልገልቲ ዓየይቲ ኣድልዮምን ኣለዉ፣ እቲ ህዝቢ ምስ ቆዘመ ምስ ኣበለ፣ እከለን እከለን ፍለዩለይ፣ ነቲ ዝጸዋዕኹም ዕዮ እንታይ ይግበር? ፍለዩለይ ይብል። ሽዑ ጌም ይውዳእ፣ ፖለቲክስ ይውዳእ። ይወዳእ ዶ? ይቀርሰም ዶ ካብ ቤት ኣምላኽ? ክቕርሰም እዩ። ክቕርሰም እዩ። ኣነ ንስኹምን ብጣዕሚ ንነቕፎም። ኣብ ግብረ ሃዋርያት ምዕራፍ 1 ሃዋርያት ሲ ዕጫ ኣውዲቖም። ፈልጡ ግን ንዓይ ይበኪ ነይረ ነዚ ቃል እዚ ክሪኦ ከለኹ። ናይ ብሓቂ ዘበኪ። ትዕቢትና ሰማይ ጠቆር እዩ። በተን መዓልታት እቲኣተን 120 ዝኣኽሉ ሰብ ኣብኣ ተኣኪቦም ከሎ፣ ጴጥሮስ ኣብ ማእከል እቶም ኣሕዋት ተንሲኡ በለ፣ ኣቱም ኣሕዋተይ፣ ብዛዕባ እቲ ንየሱስ ዝሓዝዎ መራሕ መገዲ ዝኾኖም ይሁዳ፣ መንፈስ ቅዱስ ብኣፍ ዳዊት ቀደም ዝበላ ጽሕፈት ክትፍጸም ይግባእ እዩ። ምሳና ተቖጺሩ ነበረ እሞ፣ ነዛ ኣገልግሎት እዚኣ ኸኣ ተዓዲሉ ነበረ። ነዛ ኣገልግሎት እዚኣ ትብል ኣስምሩላ ኢኹም። ኣብ ካሊእ እንግሊዝ፣ He was appointed or portioned to this office ትብል። ሃዋርያነት እንታይ እዩ ማለት እዩ? ኣብቲ ብዙሕ እንግሊዝኛ ድማ for this ministry ትብል። እንግሊዝኛ ኣብዚ for he was numbered among us and was allotted his share in this ministry ትብል። English Standard Version። Berean Standard Bible, he was one of our number and shared in this ministry። ንጽል እያ፣ in this ministry። ስምዑ። ቅድሚ 30 ዓመት ንሃዋርያነት ተጸውዐ ሰብ ሎሚ ተጸውዐን ሓንቲ እያ እታ ሚኒስትሪ። እታ ናይ ሃዋርያነት ሚኒስትሪስ እንታይ? ሓንቲ እያ። እዚ ግና እቲ ሎሚ ተጸውዐሲ ማዕሪኡ ብኩሉ ነገር ማለት ከዓ ከም ዘይኮነ ደሓን እግዚኣብሔር ትረዲእኒ። ሎም ምሸት ኣብኣ ክበጽሕ እየ ዝጎይ ዘለኹ። ክንሪኦ ኢና። ግን ስምዑ፣ this ministry ንጽል እያ። እታ ኣገልግሎትሲ ሓንቲ እያ። እታ ናይ ሃዋርያት ሓንቲ እያ። እታ ናይ ሽምግልና ወይ ናይ ጉስነት ከዓ እንታይ? ሲንግል ሚኒስትሪ እያ። ኣረ ንሱ ጥራይ ዘይኮነ ኤፌሶን 4 እንድሕር ርኢኹም 11 ገሊኦም ሃዋርያት፣ ገሊኦም ወንጌላውያን፣ ገሊኦም ጓሶትን መምሃራንን ክኾኑ ሃበ። ንምንታይ? ንቅዱሳን ንምዕጣቕ። ንምንታይ? For the work of ministry እያ ትብል። ንዕዮ ኣገልግሎት። እታ ዕዮ ኣገልግሎት ትብል ንሲንጉላር እያ፣ ንጽል እያ። ሓንቲ እያ። እታ ኣብ ሓድሽ ኪዳን ዘላ ዕዮ ኣገልግሎት ንጽል እያ። ንሳ ኸዓ እንታይ እያ? ንምህናጽ ስጋ ክርስቶስ። ስለዚ ኩላትና ካብቶም ኤፌሶን 4:11 ዘለዉ ንኹን ወይቶም ካልኦት ድማ ኩላትና ነብሲ ወከፍና ኣብ ሓንቲ ኣገልግሎት ኢና ሸር ንገብር። ሒዝኩማ ዶ? ንጽል እያ እታ ኣገልግሎት። That's why ኣብ ቤቱ ዲቪዥን ክህሉ ዘይደሊ ጎይታ። ሓንቲ እያ እታ ኣገልግሎት ንምህናጽ ስጋ ክርስቶስ። እምበኣር ኣብዚ እንታይ ይብል ኣሎ? ነዚኣሲ ትግብኦ ነይራ፣ ሕጂ ግን ንሱ ስለ ዝኸደ እንታይ ክንገብር ኣለና? ነታ ቦታ ናቱ ዝትክኣ ሰብ ክነምጽእ ኣለና ምስ በሉሲ እንታይ ገይሮም ይብለና? እዋይ ትሕትናኦም። ኣይገርመኩም ክንደይ ግዜ ነቒፍናዮ ኣለና? ኣነ ባዕለይ ከይተረፈ። ንሕና ኢና ትዕቢተኛታት። እንታይ ገይሮምሲ? መጀመርያ ስክሩቲናይዝ ገይሮም ካብ ዮሃንስ መጥምቕ ጀሚሮም፣ ስጋዕ ጎይታ ዕርገት ዝሰዓቡና ኢሎም ናብ ክልተ ሰባት ጸሚቖማ። ክልተ ሰባት ኳሊፋይድ ኮይኖም። ሽዑ መወዳእታ እንታይ ገይሮም? We can't dare to say beyond this ኢሎም። Lord, let you decide. ደሲሽን ናትካሲ ኣርእየና። ብዕጫ ገይሮምስ ተጋግዮም ዕጫ ገይሮም? ኣይተጋግዮን። ትሕትናኦም እዩ ዘርኢ። ትሕትናኦም እዩ ዘርኢ። ኣነ ንስኹም ሎምንታይ? ኣብ ሓድሽ ኪዳን ብመንፈስ ቅዱስ እምበር። ሕራይ እሞ ብመንፈስ ቅዱስ ሸምካዮም ንሪኦም ኢና ዘለና። ንሪኦም ኢና ዘለና እቲ ውፅኢት። Look the result. ናይ መን ይበልጽ? ናይ ትሑታት። ኣምላኽ ንትሑታት እዩ ሓፍ ዘብል። ካብዚ ትሕትና ንምሃር እየ ክብለኩም ደሊ። ዕጫ ንግበር ኣይኮንኩን ዝብለኩም ዘለኹ። ትሕትና ንምሃር። ናይ ብሓቂ በቃ እግዚኣብሔር ኣነ ብኩሉ መዐቀንታት ኩሉ ኣቢለ እዛ ሓውዚ ይመስለኒ። ግን ክንየውኻ ንስኻ። By the way ዋና መን ድዩ? እታ ቤት ናይ መን ድያ? ኣነ ንስኹም እንዳ መን ዲና? ናይ ጎይታ። ኣሜን። ኣሜን፣ ኣሜን፣ ኣሜን። ኩሉ ንገብሮሲ ንምጽባቕ ቤት እዩ። ኣድልዎ ንምግባር እቲ ሓደ ልዕል ምባል፣ ኖ፣ ኖ፣ ከሱ ስጋውነት እዩ። It has nothing to do. እምበኣር ሃዋርያት ርኢና ምሽ ኣፖይንት ዝገብሮም ጎይታ? ኣብ ዮሃንስ 15 ንኣብነት 16 እንታይ ኢልዎም ጎይታ? ኣነ ሓረኹኹም እምበር ንስኻትኩም ኣይሓረኹምን ምስ በለ፣ and I appointed you እያ ትብል። ነቶም 11 እያ ትዛረብ። ኮንቴክስቹዋል እንድሕር ርኢኹሞ ኣብ ምዕራፍ 13 ይሁዳ ወፂኡ ኸይዱ። 11 ተሪፎም። ስለዚ ጎይታ እንታይ ይብል? I choose and appointed you. ንምንታይ? To go and to bear fruit. ፍረኹም እውን እንታይ ክኸውን? ነባሪ። Look, ጎይታ ኣፖይንት ዝገበሮም ፍረ ይፈርዩ እዮም። ይፈርዩ እዮም። Day and night ኣይድቅሱን እዮም። ኣታ ክንደይ ሰዓት ከም ዝድቅስ ተዝነግረኩም። መን ጠዊቕካ ሸርበጥ ዘይትብል? ክድቅስ ኣይክእልን እዩ። ስጋዕ ሰዓት 5 ኣይደቀስኩን ነይረ ሎሚ ለይቲ ንኣብነት ክነግረኩም። ሰምዓኒ ኣለኻ ዶ? 5 ደቂሰ 10 ተሲአ። ክንደይ ደቂሰ? መን ድቃስ ከሊእኒ ሓዲሩ? ኣታ እንድሕር ተጸዊዕኻ ድቃስ የብልካን። ኣይትድቅስን ኢኻ። ተጸዊዕኻ ክትድቅስ ትኽእል ኢኻ። ኦኬ? በቲ ሓደ ሸነካ ነምጽእ። በጥ ዝብሉ ኣሎ። በጥ ንዝብሉ ክነተስኦም ኣለና። ጽውዕ ኣይድቅስን። ሓላፍነቱ ዓብዪ እዩ። ተሓታትነቱ ዓብዪ እዩ። ተሓታትነትና ዓብዪ እዩ። ተሓታትነት እዩ። መሪሕነት ማለት ተሓታትነት እዩ። ኣብዚ ጉባኤ እዚ ንኣብነት ኣፖይንት ዝኾንኩም ሰባት ናይዚ ጉባኤ እዚ ነፍሳት ናይ ኩለን ብደም ዝሓተኩም ኢኹም። ጎይታ ብደም ዝሓተኩም ኢኹም። ስለዚ ኣነ ከምዚ ገለ ትብሎ ኣይኮነን እየ ክብለኩም ደልየ ፍቁራት። ኣፖይንትድ ገይርዎም ጎይታ ነቶም 11። ኣብ ግብረ ሃዋርያት 13 ኢልና ኢና። ነቲ ዝጸዋዕኹም ጽዋዓ ንዕኡ እንታይ ግበሩለይ? ንጳውሎስ ክጽውዖ ከሎ ነጊረኩም ነይረ። ደሓር ከኣ ፈልይዎ ማለት። ግብረ ሃዋርያት 26:16 ኣለና። ኣብ ገዛ ከይድኩም ምስዚ ኣንብብዎ ኢኹም። ኣብ ገላትያ ምዕራፍ 1 ካብ 15 ኣትሒዝኩም ኣንብብዎ ኢኹም። ብፍላይ ኣክትስ 13:2፣ ግብረ ሃዋርያት 2፣ ይቕሬታ፣ 13:2፣ ኣብኡ ኣፋሪዲዞ ዝብል ናይ ግሪክ ቃል እዩ ዝጥቀም። To appoint, to set apart for some purpose እዩ ዝብል። ስለዚ በዚ ቃል እዚ መሰረት፣ እዚ ቃል እዚ ኣበይ ተጠቒሱ ኣሎ? ኣብ ገላትያ ተጠቒሱ ኣሎ። ገላትያ 1:15፣ ግብረ ሃዋርያት 12:2 ተጠቒሱ ኣሎ። ኣብ ሮሜ 1፣ Paul, a bond servant of Christ Jesus, called as an apostle, set apart for the gospel of God. Set apart ትብል ዘላ ንሳ። ንወንጌል ክርስቶስ ዝተፈልየ ኣምላኽ እዩ ዝፈልየካ። ንኽጓሱ ኸዓ ዝፈልዮም ኣሎ። መጓሰ ኣምላኽ ኣብዚ ክሳዕ ዘሎ እዋን ንጉስነት ዝፈልየኩም ሰባት ኣለኹም። No question about that. እቲ ሕቶ ግና ፍረ ንፈሪ ኣለና ዶ? ርእስና ንውፈ ኣለና ዶ? ንተጋህ ኣለና ዶ? ንዓዪ ኣለና ዶ? በዚ መንፈስ እዚ እምበኣር ንተስእ። ኣሜን። ናብ ሽማግለታት ክንመጽእ ከለና ኸዓ ጥቕስታት እንድሕር ደሊኹም፣ ግብረ ሃዋርያት 20:28፣ "Be on guard for yourselves and for all the flock of God among which the Holy Spirit has made you overseers" ትብል ዘላ። እዚኣ እውን እታ ቅድም ኣቢለ ዝነገርኩኹም ናይ፣ ኖ፣ ኖ፣ እሳ ኣይኮነት። እዚኣ ኸዓ እንታይ ትብል መሰልኩም? እታ ቲቴሚ እያ ትብል እታ ናይ ግሪክ ቃል። እዚኣ 96 ግዜ ብሓድሽ ኪዳን ተጠቒሳ ኣላ። እዚኣ ንኣብነት ኣብ ግብረ ሃዋርያት 1:7 ኣቦ ብስልጣኑ ዝመደቦ ዘመንን ትብል፣ ዝመደቦ ትብል ንሳ። ሕጂ ልክዕ ንኢልደርሺፕ ድማ፣ ንኤጲስቆጶስነት ድማ ኣቦ እንታይ ይገብር እዩ? ኣፖይንት ይገብር እዩ። ንገዛእ ርእስኹምን ነታ ብገዛእ ደሙ ዘጥረያ ማሕበር ጎይታ ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ዝሸመኩም። መንፈስ ቅዱስ እዩ ዝሸይም። ግን ብመን ይሸይም? ብህዝቡ ይሸይም። በቶም ንዕኡ ኣቐዲሞም ግብረ ሃዋርያት 13 ረኣይዎ። ይጾሙን ይጽልዩን ንጎይታ የገልግሉን ከለውሲ በርናባስን ጳውሎስን ነቲ ጸዋዕኹም ዕዮ። ሕጂ ሪኹም፣ ጾምን ጸሎትን እነዘውትር ክንከውን ኣለና። ጎይታ ካብ ማእኸልና ሃዋርያት ክትስኡ ኣለዉ። ካብ ማእኸልና ጓሶት ክትስኡ ኣለዎም። ወንጌላውያን ክትስኡ ኣለዎም። ነቢያት ክትስኡ ኣለዎም ኢልና ንጸውም ንጽሊ እንድሕር ዳ ኮይና፣ ሄይ፣ እዛ ሕብረት እዚኣ፣ እዛ ኤክሌሽያ እዚኣ ንናተይ ኣጀንዳ ኣቐዲማ ኣላ። መዓይተይ እያ። እቲ እኽሊ ብዙሕ እዩ፣ ዓየይቲ ሒደት እዮም። ስለዚ ኢሉ ጎይታ ከዓ እንታይ ይገብር? ይነግረና። ኣይኮነን? ንኣጀንድኡ ስለ ዘቐደምና። እምበኣር እዚ ኣበይ ኣሎ ኢለኩም? ኣብ ግብረ ሃዋርያት 20:28፣ እንደገና እቲ ዓንተቦይ ዘንበበለይ ቀዳማይ ቆሮንጦስ 12:18፣ እሳ እውን ኣብዚኣ ትኣቱ ቃል። But now God has arranged the parts, each one of them in the body, just as he desired እያ ትብል። ንሱ ከም ዝደለዮ ገይሩ ነዚ ኣካላትና ከም ዝሰርዖ፣ ነቶም ዓየይቲ ድማ ንሱ ከም ዝደለዮ ገይሩ እንታይ ይገብር? ይሰርዖም። ቀዳማይ ቆሮንጦስ 12:28። ኣብዚኣ ድያ ትኣቱ? ኣይኮነትን። ደሓን እዚ ኣበይ ኣለኩም መስለኩም? ካሊእ ጥቕሲ እንደ ክውሰል። ያ፣ ቀዳማይ ጢሞቴዎስ 1:12። I thank Christ Jesus our Lord who has strengthened me because he considered me faithful, putting me into service ኢሉ። Putting me into service. ነገልግለት፣ ንኣገልግሎት ሲ ኣምላኽ እዩ ንኣገልግሎት እንታይ ዝገብር? ዝፈልየካ። ቀዳማይ ጢሞቴዎስ 2:7 እውን፣ "For this I was appointed as a preacher and an apostle." I was appointed. መን እዩ ኣፖይንት ገይርዎ? እግዚኣብሔር። ኣፖይንት ገይርዎ። ካልኣይ ጢሞቴዎስ 1:11፣ "For which I was appointed a preacher, an apostle and a teacher" ኢሉ። ሰባኺ፣ ሃዋርያ፣ መምህርን ክኸውን ብኣምላኽ እንታይ ኮይነ? ኣፖይንትድ ኮይነ፣ ተመዲበ። ኣሜን። እምበኣር እቶም ካልኣይ ጋንታ እንታይ እዮም ኢልናዮም ኣለና? ሽማግለታት እዮም። እቶም ቀዳማይ ጋንታ ከዓ ብፍላይ ኣብቲ ናይ ኣምላኽ ኣድሚኒስትሬሽን፣ መንፈሳዊ ምሕደራ እዮም እምበኣር ዝዓዩ። ብምንታይ እዮም ዘመሓድሩ? እቶም ሃዋርያት ኮኑ እቶም ጓሶት ብምንታይ እዮም ዘመሓድሩ? ብቃል ኣምላኽ እዮም ዘመሓድሩ። ቃል ኣምላኽ ይምህሩ። ቃል ኣምላኽ ድማ ነቲ ህዝቢ ኩሉ ይሰርዖ። ንጉሳዊ ህዝቢ ይኸውን። ኣሜን። ዕዮም፣ ጻዕሮም፣ ኣገልግሎቶም ቃል ኣምላኽ እዩ። ሕራይ። ብዙሕ ነገር እንዳዘለልኩ እየ ዝኸይድ ዘለኹ። እንድሕር እቲ ገጽ ነጊረኩም ምስ ሰንበድኩም፣ ከባቢ 90 ገጽ ናይ ሎም መዓልቲ ጥራይ እየ ዝብለኩም ዘለኹ። ብዙሕ እየ ግን ዝሰግር ዘለኹ። ኣጆኹም። ሕራይ። ኣብ ማቴዎስ 25 ትፈልጡ ኢኹም። ጎይታ እቲ ስተዋርድ ዝብል ቃል ኣብኡ። ጎይታ እቲ ሓሳቡ ሲ ኣብ ማቴዎስ ኣብ ወንጌላት ኣሎ። እቲ ከም መጋቢ ኣምላኽ ዝብል። ንሓደ ሓሙሽተ መክሊት ሂቦ፣ ነቲ ሓደ ክልተ መክሊት ሂቦ፣ ነቲ ሓደ ኸ ክንደይ ሂቦ? ሓንቲ ሂቦ። ኩሎም ግን እንታይ ንኽገብሩ እዮም? ንኽዓዩ እዮም። ሕጂ ኣብ ቤት ኣምላኽ ሓሙሽተ መክሊት ንዘለዎም ሰባት ዲስካሬጅ ክንገብሮም የብልና። ስግኣትና ዘይኮነስ እንታይና እዮም ክኾኑ ዘለዉ? ትብዓትና እዮም ክኾኑ ዘለዉ። ንዓና ትረት ዘይኮኑሲ ንዓና ትምክሕትና እዮም ክኾኑ ዘለዉ። ኢድና ኢና ክንዝርግሓሎም ዘለና። ኤክስተንድ ግበር። ርእስኻ ምስቶም ክልተ መክሊት ዝተዋህቦም ኣወዳዲርካ ኣይትደቅስ እዮም ክበሃሉ ዘለዉ። ሰምዑና ኣለኹም ዶ? At the end of the day ግን ናይ ብዙሕ መክሊት ናይ ሒደት መክሊት ኣይኮነን፣ ናይ እሙንነት ጉዳይ እዩ። ናይ ምንታይ ጉዳይ? ናይ ፌዝፉልነስ ጉዳይ እዩ። ስለዚ እስኪ በሉ ብውሕዱ ብውሕዱ ኣነ፣ እስኪ በሉ ኩላትኩም። ብውሕዱ ብውሕዱ ኣነ። ሓንቲ መክሊት ተዋሂባትኒ ኣላ። ሓንቲ መክሊት ተዋሂባ። ኣርባዕተ ነጥቢ። ስለዚ ጽውዕ ኢኻ። ሓንቲ መክሊት ዘይብሉ ኣብዚኣ ናይ ክርስቶስ እየ ዝብል፣ ዳግም ተወሊደ እየ ዝብል የለን። ናይ ዕድመ ፍልልይ ክህልወና ይኽእል፣ ግን መክሊት ተዋሂቡካ ኣሎ። ኣሜን። ጓልካ ይኹን ወድኻ መክሊት ተዋሂቡና እዩ። ኦራይት። ጎይታ ክረዳና። እምበኣር ናብ ቀዳማይ ጴጥሮስ ገጽና ክንመጽእ ኢና። ብዙሕ ነገር ክብሎ ዘነ ኣሎ፣ ግን ካሊእ ግዜ ድሓን እግዚኣብሔር ዕድል ሂብና ብሰፊሕ ስለ ንመሃሮ ኣብ ቀዳማይ ጴጥሮስ ኩላትና ክንመጽእ ኢና። ካብኣ ካብዚኣ ቀዳማይ ጴጥሮስ 5 ካብ 1 ስጋዕ 4 12 ዝኾና ኣገደስቲ ነጥብታት ክዛረብ እየ። መጀመርያ እቲ ዝሓለፈ ግዜ ሸውዓተ ዓይነት መዋቕር መሪሕነታት ከም ዘሎ ኣብዚ ክርስትና ርኢና ነርና። ኤፒስኮፓል ዝብል እቲ ብጆን ካልቪን ዝቖመ ሕውስዋስ ዝኾነ መዋቕር መሪሕነት፣ ገሊኦም ዝሽየሙ ድሕሪ 4 ዓመት ድሕሪ ገለ ለካ ጆን ካልቪን ዘተኣታተወ እዩ። እዚ ኩሉ ኣሸጊርና ጸኒሑ። ዝሽየሙ ዝወርዱ፣ ዝሽየሙ ዝወርዱ፣ ዝሽየሙ ዝወርዱ ኣለዉ። ካልኦት ድማ ሚኒስተራት ዝበሃሉ ከ ኣሎ። እዚኦም እዮም ሽማግለታት ዝብሎም። ከምኡ ዝበሃል ነገር ኣብ ሓድሽ ኪዳን የለን። ፓስተራትን ሽማግለታትን ዝበሃል ካብ ሎም መዓልቲ ቅደዱ ወይ ቀደም ተቐዲዱልኩም ይኸውን። ሰምዑና ኣለኹም ዶ? ኣብቲ ሎካል መሪሕነት ሲ ሓደ ጋንታ ጥራይ እዮም ዘለዉ። ንዕኦም ሓድሽ ኪዳን ሽማግለታት ይብሎም፣ ብስለቶም ብዝምልከት፣ ኤጲስቆጶሳት ይብሎም፣ ስልጣኖምን ሓላፍነቶምን ብዝምልከት፣ ጓሶት ይብሎም፣ ጻውዒቶም ብዝምልከት። ንጽርቲ ደ? ሕራይ። እምበኣርሲ ነቶም ኣብ ማእከል ዘለዉ ሽማግለታት፣ ኣነ መሸማግልቶም ብስቓይ ክርስቶስ ድማ መስካሪ፣ ኣብቲ ደሓር ክግለጽ ዘለዎ ክብሪ እውን ተማቓሊ እየ እሞ፣ እምዕዶም ኣለኹ። ነቲ ምሳኻትኩም ዘሎ መጓሰ ኣምላኽ ጓስይዎ፣ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን፣ ብታሕጓስ እምበር ምእንቲ ከንቱ ረብሓ እውን ኣይኹን። ነቲ መጓሰ ኣርኣያ እናኾንኩምዎ እምበር ኣብተን ማሕበራት ከም ጎይቶት ኣይትኹኑ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሎ ኣኽሊል ክብሪ ክትቅበሉ ኢኹም። ኣቱም መንእሰይ፣ ከምኡ ነቶም ዝዓብኹም ተገዝእዎም። ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ህቦም እዩ እሞ፣ ኩላትኩም ንሓድሕድኩም ምእንቲ ክትግዝኡ ትሕትና ተዓጠቑ። ደጊም ብግዜኡ ንሱ ልዑል ምእንቲ ከብለኩም ኣብታ ጽንዕቲ ኢድ ኣምላኽ ትሕት በሉ። ሕረ እምበኣር እተን 12 ነጥብታት፣ ቀዳማይ እታ ጥቕሲ 1 ዘላ ብዛዕባ እቶም ኣብታ ሓንቲ መጓሰ ኣምላኽ ብጎይታ ዝሽየሙ ኩሉ ሳዕ ብቁጽሪ ብዙሓት ሽማግለታት ትዛረበና ኣላ። ኩሉ ግዜ ኣብ ሓደ ሕብረት፣ ኣብ ሓደ ጉባኤ፣ ኣብ ሓንቲ ኤክሌሽያ። እወ፣ ኣብዚ እንታይ ይመስለኩም እቲ ጸገም? ኣብዚ ዘመን እዚ ብግሩፕ፣ ብገለ፣ ብደኖሚኔሽን፣ ቤተ እምነት ተመቓቒልና ስለ ዘለና፣ እሱ ዓብዪ ጸገም ሕልኽላኽ እንድዩ። ግን እቲ ባይብል ኮንቴክስቹዋል ክንሪኦ ከለና፣ ኣብ ሓንቲ ከተማ ብክርስቶስ ዝኾኑ ኩሎም ከም ሓንቲ ኤክሌሽያ እዮም ኣብታ ከተማ ነይሮም። ስለዚ ብዙሓት እዮም። ንኣብነት ኣብ ከተማ እዚ የሩሳሌም ጥራይሲ ስጋዕ 50,000 ዝበጽሑ መጓሰ ነይሮም። 50,000 ሕሰቡ። ሓደ ሰብ እንታይ ክገብሮም ይኽእል? ኣዝዮም ብዙሓት እዮም። እቶም ሽማግለታት ቁጽሮም ኣይነግረናን። ንሶም እዮም እቶም ጓሰትካ። ብጀካ ሃዋርያት ማለት። ሕራይ፣ ስለዚ እዚ ቀዳማይ ጴጥሮስ እንታይ ይብለና ኣሎ? ኩሉ ግዜ ብዙሓት እዮም ብቁጽሪ። ካልኣይቲ ነጥቢ፣ እቶም ኣብ ጥቕሲ 1 ዘለዉ ሽማግለታት፣ እቶም ነቶም ማእኸሎም ዘሎ ሓደ መጓሰ ኣምላኽ ዝጓስዩ ጓሶት ምዃኖም ይነግረና ማለት። ኣብዛ ዘንበባ ኣብኣ ፖይማይኒዮ ትብል ናይ ግሪክ ቃል ኣላ። ነቶም ማእኸልኩም ዘሎ መጓሰ ኣምላኽ ክትጓስዩ ትብል። ስለዚ እቶም ጓሶት ንሳቶም እዮም። ሒዝኩማ ዶ እዚኣ? ሳልሰይቲ ነጥቢ፣ ኣብታ እዞም ብቁጽሪ ብዙሓት ሽማግለታት ዝሽየሙላ ከተማ ሓንቲ መጓሰ ኣምላኽ ጥራይ ከም ዘላ ኸኣ ትነግረና። ነቶም ማእኸልኩም ዘሎ መጓሰ ኣምላኽ ትብልሲ ሲንጉላር እያ፣ ንጽል እያ። ራብዓይ፣ እንደገና ኣብ ጥቕሲ 2፣ እታ ኣብ ቀዳማይ ጴጥሮስ 2:25 ኣብ ጎይታ የሱስ ክርስቶስ እቲ ሕያዋይ ጓሳ፣ እቲ ዓብዪ ጓሳ፣ እቲ ሓለቓ ጓሶት ኣብ ዝሓለፈ ሰሙን ዝረኣናዮ ኤጲስቆጶዮ ዝብልን ፖይማንዮ ዝብላ ክልተ ናይ ግሪክ ቃል ርኢና ነርና። ጎይታ የሱስ ክርስቶስ ከም ጓሳሲ ሓላዊ እዩ፣ ጓሳ እዩ ድማ። ናብቲ ጓሳኹምን ሓላው ነፍሳትኩምን ዝብል። ሕጂ እዘን ክልተ ነገራት እዚኣተን ከኣ ነቶም ሽማግለታት ኣለዎኦም፣ ምኽንያቱ ጓሶት ስለ ዝኾኑ። ግልጺ ድያ? እዚኣ ብፍላይ ኣብቲ እንግሊዝኛ፣ ሰለስተ ናይ እንግሊዝኛ ትርጉማት ኣብዚ ትግርኛ የላን፣ ምሕላው ትብል ርኢና ነርና። ኦቨርሲር ዝብል፣ እቲ ኤክሰርሳይዝ ኦቨርሲሪንግ ዝብል ርኢና ነርና ማለት። ስለዚ ሓለውቲ እናሓለዉ ዝጓስዩ እዮም። እዚኦም እዮም እቶም ዝሽየሙ። መበል ራብዓይ ሓቂ፣ ከም ፍቓድ ኣምላኽ እዮም ከኣ፣ according to the will of God እዮም ዝጓስዩ። ኣብቲ መጓሰ ኣምላኽ እንዳተጎይተቱ ኣይኮኑን። ነቶም ብመንፈስ ቅዱስ ዝሽየሙ ሽማግለታት፣ ነቲ ኣብ ልዕሊኡ ተሸይመው ዘለዉ ሓደ መጓሰ ኣምላኽ ምጉሳይ፣ እቲ ፍጹም ፍቓድ ኣምላኽ ንህይወቶም፣ እዚ ማለት እቲ ጻውዒት ኣምላኽ ንህይወቶም እዩ ማለት እዩ። ምኽንያቱ ከም ፍቓድ ኣምላኽ ክትጓስዩ ክብሎም ከሎ፣ ንሳቶም ነቲ ጻውዒት ጽውዓት እዮም። ኣብኡ ክጓስዩ ከለዉ ድማ ከም ፍቓድ ኣምላኽ ክኸውን ከም ዘለዎ፣ እንዳተጎይተቱ ከም ዘይኮነ ይገልጽ ማለት። ሻድሻይ ሓቂ፣ ኣብ ነፍሲ ወከፍ ከተማዊት ኤክሌሽያ ኣምላኽ እንኮ ጥራይ ሓለቓ ጓሶት እዩ ዘሎ። እዚኣ ካብ ኣላትና ሓዛ ኢኻ ብስራት ሓዊ፣ እታ ጥቕሲ 4። ጥቕሲ 4፣ እቲ ሓለቓ ጓሶት ምስ ተገልጸ። እቲ ሓለቓ ጓሶት ረኣይዋ፣ ኣብኣ በጺሐ ኣለኹ ማለት። እቲ ሓለቓ ጓሶት፣ ንሱ ኸኣ ጎይታ። ስለዚ ሓደ ሓለቓ ብሓንቲ መጓሰ፣ ኣብኡ ጓሶት ኣለዉ። ሓለቓ ክንደይ ሓለቓ ኣለዎ? ሓደ። ሓደ ሓለቓ እዩ ዘሎ። እዚ ሓለቓ እዚ ኣርክፖይመን ተባሂሉ ኣሎ። ኣብቲ ናይ ግሪክ ክትርእይዎ ከለኹም፣ እቲ ሓለቓ ጓሶት። ሕጂ ክልተ ቃላት እየን፣ ክልተ ናይ ግሪክ ቃላት እየን። እቲ ኣርክ ዝብል ሓለቓ ንጎይታ የሱስ ተመልክት፣ ፖይመን ትብል፣ ስምዑ፣ ጓሶት ትብል ድማ ኤፌሶን 4:11 ዘለዎ እያ። ፖይመን እያ ትብል እታ ናይ ግሪክ ቃል። ስለዚ ብርግጽ እቶም ሽማግለታት ንሳቶም እዮም ቶም ፖይመን፣ ቶም ጓሶት። ንጽርቲ ድያ? እወ። ሻብዐይቲ ሓቂ፣ እንተ ደኣ ነዚ ሓለቓ ጓሶት ዝብል ሓረግ ተመልኪትናዮ፣ ርኢና ኢና፣ ብግሪክ ኣርክፖይመን ዝብል ማለት እዩ። እቲ ኣርክ ዝብል ቃል ንጽል እዩ፣ ትርጉሙ ሓለቓ ማለት እዩ። እዚ ኸኣ ንጎይታና የሱስ ክርስቶስ የመልክት። እቲ ፖይመን ዝብል ዘሎ ቃል ግና ብብዙሕ ቁጽሪ ፑሉራል እዩ። እዚ ቃል እዚ ከኣ ልክዕ ነቶም ኣብ ኤፌሶን ዘሎ 4:11 ተዛሪበ እያ እዚኣ። ሻምናይ ሓቂ። እሞ ብመሰረት ቀዳማይ ጴጥሮስ 5:1 ስጋዕ 4፣ እንተ ደኣ እቲ ሓለቓ፣ እቲ ኣርክ ማለት እዩ ተባሂሉ ዘሎ ኣካል ጎይታና የሱስ ክርስቶስ ኮይኑ፣ እቶም ፖይመን ጓሶት ተባሂሎም ዘለዉ ኸኣ መን እዮም? እቶም ኣብ ጥቕሲ 1 ዘለዉ ሽማግለታት እዮም። እዚ ኣብ ዝሓለፈ ሰሙን እውን ርኢናዮ። ታሽዓይ ሓቂ፣ እቲ ኣብ ግዜ ምግላጽ ጎይታና ዝግበር ናይ መወዳእታ ቁጽጽር ብዛዕባ ጉስነት፣ እቶም ካብ ጎይታ ዘይጽምሎ ኣኽሊል ዝቕበሉ ሰባት መን እዮም? እቶም ሽማግለታት እዮም። ምኽንያቱ ንሳቶም እንታይ ስለ ዝኾኑ? ጓሰት ስለ ዝኾኑ፣ እቶም ጓሰት ንሳቶም ስለ ዝኾኑ። 10ይ፣ ይጎየ ዘለኹ፣ ክጎየ ኣለኒ። ኣብቲ ቪድዮ ኣለኩም ክትሰምዑ ኢኹም። እንተ ደኣ ጎይታና የሱስ ክርስቶስ እቲ ሓለቓ ናይቶም ከተማዊ ጓሰት፣ እዚ ማለት እቶም ከተማዊ ሽማግለታት ኮይኑ፣ እቲ ሓለቓ እንተኾይኑ፣ ስምዑ እዚኣ። ኣብቶም ከተማዊ ሽማግለታት ሓለቓ ጓሶት ወይ ከዓ ርእሲ ጓሶት ዝበሃል ውልቀ ሰብ ኣብ ልዕሊኦም ክቕመጥን ክሽየምን ሓድሽ ኪዳናዊ ኣይኮነን፣ ሃዋርያዊ ኣይኮነን። ግልፂ ድዩ? ሒዝኩማ ዶ እዚኣ? ኣብ ሓድሽ ኪዳን ብዛዕባ ካብ ማእኸል እቶም ማዕረ ጓሶትን፣ ሓዝዋ እዚኣ፣ ብዛዕባ ዝሽየም ውልቀ ሰብ ፈፂሙ ኣይዛረብን እዩ። ከምኡ ዝበሃል ነገር እውን የለን። ሕራይ፣ መበል 11። እቶም ኣብ ቅድሚ ኣምላኽ ማዕረ ፃውዒት፣ ማዕረ ስልጣን፣ ማዕረ ሓላፍነትን ማዕረ ተሓታትነትን ዘለዎም ከተማዊ ጓሶት፣ እዚ ማለት ከተማዊ ሽማግለታት ወይ ከዓ ኤጲስቆጶሳት፣ ነሰራርሓ ምእንቲ ክጥዕሞም፣ ከከም ኣድላይነቱን ኩነታቱን ዝውክልዎም ክልተ ሰለስተ ወይ ካብኡ ንላዕሊ ሰባት ክምዝዙ ይኽእሉ ዶ? ሰሚዕኹም ማለት ኣብ መጀመርያ ታሕቶ? መልሲ። እቶም፣ ስምዑ እታ መልሲ። እቶም ዝምዘዙ ሰባት ነቲ ብውክልና እተዋህቦም መዝነት ተወካሊ ብዙሕነት። ተጠንቂቐ ጽሒፈ። መዝነት ተወካሊ ብዙሕነት። ብሬክ እንድሕር ዘይተረዲእናኹም ክትሓትኑ ትኽእሉ ኢኹም ማለት። ክደማይ፣ እቶም ዝምዘዙ ሰባት ነቲ ብውክልና እተዋህቦም መዝነት ተወካሊ ብዙሕነት ኣቢዩዝ፣ ሚስዩዝ፣ ዲስቶርት፣ ማኒፑሌት ከይገበሩ፣ ነታ ፍልይቲ ስፍራ ወይ ከዓ ቦታ እቲ እንኮ በይኑ ሓለቓ ጓሶት ጎይታና የሱስ ክርስቶስ ከዓ ከይደፈሩ፣ ከምዚ በዓል ካቶሊክ፣ በዓል ጳጳስ ዝመላለሱ እንተ ደኣ ኮይኖም፣ እወ፣ እንታይ ጸገም ኣሎ? እንተ ዘይኮነ ይመዓዱ። ትጵጵስ ኣለኻ። ትጉይትት ኣለኻ። ይቐንዑን ይስተኻኸሉን። ተስሕቑን ኣለኹ። እስኪ ሓንሳእ ስሓቑ። ስለዚ ትምህርቲ ክብሪ ዶ ንጎይታ ይኹን? ፈውሲ። ኣሜን። ኣሜን። እንተ ዘይኮነ እንድሕር ኣብዮም፣ ንዓዳ ኣይበሃሉ ማለት። ኣብ ማእኸል እቶም ማዕረ ጽዋዓት በብቲ ዘድምዕሉ ዕዮ ተለልዩ ናይ ዕዮ ምክፍፋል፣ ደሊጌት ምግባርን ከም ዘሎ ንጹር ኣብነት ክርኢ ኢና። ተረዲኣትኩም ነዛ መበል 11 መጀመርታ? ርድእቲ ድያ? እወ። ንኺድ እምበር። ሕጂ ኣብነት ክህብ እየ። ቅድሚ ኣብነት ምሃብና፣ መጀመርያ ግብረ ማቴዎስ 19፣ 27፣ 28 ትፈልጥዎ ኢኹም። ጎይታ የሱስ ክርስቶስ ብሓንሳእ፣ ስምዑኒ ሕጂ። ስምዑኒ። እንዳሰማዕኹም፣ ደሓን፣ ከንብባ እየ፣ ደሓን፣ ኣነ ከንብባ እየ፣ ብስራት ሓው። ከተንብብ ከለኻ ክነግረካ እየ። ሽዑ ጴጥሮስ መሊሱ፣ "እንሆ ንሕና ኩላትና፣ ንሕና ኩሉ ሓዲግና ሰዓብናካ። እንታይ ኮን ክንገብር ኢና? እንታይ ኮን ክንገብር ኢና?" በሎ። ክንረክብ ኢና። የሱስ በሎም፣ "ንስኻትኩም ዝሰዓብኩምኒ ብሓድሽ ልደት በታ ወዲ ሰብ ኣብ ዝፋን ክብሩ ዝቕመጠላ ግዜ ንስኻትኩም ን12 ነገድ እስራኤል ከም እትፈርዱ ብሓቂ ብሓቂ።" ሕጂ ነቶም 12 ሃዋርያት ስምዑኒ፣ ሕጂ ናባይ ጠምቱ ኩላትኩም። ነቶም 12 ሃዋርያት ጎይታ ክጽውዖም ከሎ እንድሕር ርኢኹሞ ዳርጋ መዛኑ እዮም። ኩሎምሲ፣ ንኣብነት ጴጥሮስን ሓውን ኣብ ማቴዎስ 4 ምስ ዮሃንስን ሓውን ናይ ኣንጎሎ እያ እታ ዕድሚኦም። ናይ ኣንጎሎ እስኪ በሉ። ጀስ ኤኮርነ። እታ ዕድሚኦምሲ ናይ ኣንጎሎ እያ። ኣብቲ ሰዓብን ኢልዎምስ ኣብቲ ኺድ ኢሉ ኸዓ ነቲኦም እንታይ ኢሎም? ስለዚ ዳርጋ መዛኑ እዮም። ስጋዕ ምዕራፍ 9 ብማቴዎስ እንድሕር መጺኹም፣ በቃ ኣብኡሲ ኩሎም ሒዝዎም ኣሎ ማለት፣ እቶም ሃዋርያት ዝኾኑ። ምኽንያቱ ምዕራፍ 10 እንታይ ገይርዎም? ሃዋርያት ገይሩ 12 ኣፖይንት ገይርዎም። ኣይኮነን? ዋላ እቲ ማትያስ እውን ኣብ ሕቶ ከይመጸኩም፣ ደሓር ምሽ ድሕሪ ትንሳኤ እዩ ተወሲኹ፣ ግን ስቲል ካብ ዮሃንስ መጥምቕ ጀሚሩ ንኹሉ ዝሰዓቦም እዩ። ስለዚ መዛኑ እዮም እቶም 12 ሃዋርያት። ኦኬ? ስለዚ ኣብዚ ከኣ ዝፋን ናይ ማዕረ እቲ ዝፋኖም። 10 ዝፋን ማለት ሲ ክብሪ ይብሎ፣ መዓርግ ይብሎ፣ ሓላፍነት ይብሎ፣ ተሓታትነት ይብሎ፣ ዝፋን ኣይኮነ? ስለዚ ጻውዒቶም፣ ሓላፍነቶም፣ ኣብ ቅድሚ ኣምላኽ ዘለዎም ተሓታትነት ኩሉ ማዕረ ከም ዝኾነ እዩ ዘርእየና። ኣይኮነ? ግን ኣብ ኣሰራርሓ ክዓዩ ከለዉ ዝውክልዎም ደሊጌት ይገብሩ ነይሮም ዶ? እንታይ ጸገም ኣለዎ? ድሕሪ ርድእቲ ኮይንካ። እቲ ጸገም ዘሎ ሕጂ ካብ ዓለም እንዳቐዳሕና፣ ኣብ ዓለም ፕራይም ሚኒስተር ንጠቅስ ገለ፣ ብኣሞይ ጠቒስና ኢና። ኩሎም እዞም ዝረኣናዮም እኮ ኣብ ዝሓለፈ እቶም ሽዱሽተ ዓይነት መሪሕነታት፣ መዋቕር መሪሕነት፣ ኩሎም ምስ ዓለም ዝመሳሰሉ። እቲ ጳጳሳዊ ቅድም መጺኡ ምስ ንጉስ ኣብቲ ሽዑ እዋን ናይ ዘመን መንግስቲ መጺኡ፣ ስለዚ ኣብታ ቤተ ኣምላኽ ከዓ ተጸልያ ኮፒ እንዳገበረት ትብል ነይራ። ኣብ ብዙሕ ኣነ ብዝንቀሳቐሶ ትምህርቲ፣ ኣብ ዓለም ሓደ ፕራይም ሚኒስተር ኣሎ፣ በቃ ከምኡ እዩ ዝብል። ስቕ በል፣ ዓለማውያን ኣይኮነን። ኣብ መንግስቲ ኣምላኽ ኢና ዘለና። ኣብ መንግስቲ ኣምላኽ ጎይታ ኣፖይንት ዝገበሮም ኣለዉ፣ ግን ንሳቶም ከዓ ተራዳዲኦም፣ ስልጣኖም ሓደ እዩ፣ ጻውዒቶም ሓደ እዩ። ግን ንስኻ በዚ ተድምዕ ናይ ምዝራብ ክእለት ዘለዎ ሕጂ እንድሕር ኮይኖም፣ "Hey, you represent us." ጴጥሮስ ክዛረብ ከሎ እቶም 11 ምስኡ እንታይ ገበሩ ድዩ ዝብለን? ግብረ ሃዋርያት 2 ምስኡ ደው በሉ። They were backing him up. All right. ኣብነት ድሓን ክርኢ። ግብረ ሃዋርያት 8:14 ከምዚ ትብል። እቶም 12 ሃዋርያት ማዕረ ዝፋን ከም ዘለዎም፣ ማዕረ ጻውዒት ከም ዘለዎም፣ ኣብ ሓደ እዋን እውን ከም ተጸውዑ፣ መዛኑ ከም ዝኾኑ ርኢና ዶ? ግን ኣብ ኣሰራርሓ እንታይ ከም ዝገበሩ ንርኢ። ራእይዋ። ኣንበለይ ቅልጥፍ ኢልካ ወይ ብስራት ሓወ። ኣላ ግብረ ሃዋርያት 8:14። እቶም ኣብ ኢየሩሳሌም ዘለዉ ሃዋርያት ከኣ ሰማርያ ቃል ኣምላኽ ከም እተቐበለት ሰምዑ። ንጴጥሮስን ንዮሃንስ እንታይ ገበሩ? ሰደዱሎም። ራእይዎ ሕጂ፣ እቶም ሃዋርያት እዮም ሰሚዖም። ስለዚ ክልተ ሰባት ሰዲዶምሎም። ሕጂ ኣብዚኣ ጸን ኢልኩም ስምዑ። ቀዳማይ፣ እቶም ኣብ ኢየሩሳሌም ዘለዉ ሃዋርያት ይብል። እቶም ኣብዛ እዋን እዚኣ ኣብ ኢየሩሳሌም ዝነበሩ ሃዋርያት፣ እቶም 12 ሃዋርያት እቲ ገንሸል እዮም። እዚኣቶም ከኣ ጻውዒቶም ስልጣኖም ማዕረ ከም ዝኾነ ርኢና ኣለና ኣብቲ ማቴዎስ። ካልኣይ፣ ሰማርያ ቃል ኣምላኽ ከም እተቐበለት ሰምዑ ይብለና። እቶም ኣብ ኢየሩሳሌም ዝነበሩ ሃዋርያት ብማዕረ እዚ ጽቡቕ ብስራት እዚ ሰሚዖም፣ እንታይ ክንገብር ኣለና ብዝብል ሓሳብ ድማ ዝርርብ ከም ዝገበሩ ርዱእ እዩ። ምኽንያቱ ካብቲ ስዒቦም ዝገበሩ። ሳልሰይቲ፣ ንጴጥሮስን ዮሃንስን ከኣ እንታይ ገበሩሎም? They sent እያ ትብል። ለኣኹሎም። ሕጂ ከምቲ ገለገለ ዝብልዎ፣ ጴጥሮስ ሓለቓ ተዝነብርሲ፣ ሓለቓ እዩ ኩሉ ግዜ እንታይ ዝገብር? ማቴዎስ 8፣ ኣነ ብትሕተይ ኣለዉ፣ ኪድ ይብሎ፣ ይኸይድካ። ኣይኮነን? ጎይታ የሱስ ክርስቶስ 12 ሃዋርያት ለኣኸ። እግዚኣብሔር ኣቦ ንወዱ እንታይ ገበረ? ለኣኸ። ኣቦ ኣብ ወዲ ኣብ ተሰራርሓ ናይ ስላሴ ስልጣን ኣለዎ። ኣይኮነን? ሕጂ ኣብዚ ግን ጴጥሮስ ልኡኽ እዩ፣ በቶም 10 ተላኢኹ ምስ ካልኣይ። ርኢኹም? 12ኦም ምኻድ ኣየድልዮምን እዩ። ረፕረዘንት ዝገብርዎም ኣቢሎምሲ፣ "እስኻ በሊሕ ኢኻ" ኢሎም ድዮም ንጴጥሮስ መሪጾም ኣይንፈልጥን። እስኻ ተኩስካ ዘይትስሕት ኢኻ ድዮም ኢሎም? ጆን ከኣ ዝበልካ ኢኹም። ናተይ እየ ዝውስኸሉ ዘለኹ፣ ንዑ ሕደጎ እቲ ናተይ። ዝውክልዎም ዶ ልኢኾም? ልኢኾም። ንኣምላኽ ክብሪ ይኹን። ሕረ ተዘይኮይኑ፣ ማቴዎስ 20፣ ካብ 20 ስጋዕ 28 ኣንብቦ። ኣብ ዓለምሲ እቶም ሕልቖም ንሳቶም ይገዝእዎም፣ ይመልክዎም። ኣባኻትኩም ግና ከምኡ ኣይኮነን። እቲ ዓውዲ እንድሕር ርኢኹሞ፣ መን ኣውራ ይኸውን ተባሂሎም እዮም ንሕድሕዶም ተባኢሶም። ኣውራነት የለን ኣብ ቤት ኣምላኽ። ኣብ ቤት ኣምላኽ ትሒትካ ተዓጢቕካ እዩ ዘሎ። እዚ ንጴጥሮስን ንዮሃንስን ልኢኾሞ። ካሊእ ኣብ ግብረ ሃዋርያት 10 እንድሕር ርኢኹም፣ ጴጥሮስ መንፈስ ቅዱስ ተዛሪብዎ ክጽሊ ከሎኖ፣ ድሓር ከይዱ እንዳ ቀርኔሎስ ምስ በለ፣ "ስሬኻ ኣውጻያ" ኢሎሞ ምስ ተመልሰ። ወይ ኣነ ጴጥሮስ ብማያ ማይ ዝኸድኩ፣ ብጽላሎተይ ክንደይ ሰባት ዝፈወስኩ፣ ኣብ ግብረ ሃዋርያት ሳልሳይ ምዕራፍ ዘሎ ካብ ከርሰ ኣዲኡ ንዝሞተ ክንቀሳቐስ ዝገበርኩ፣ ኣስታት 5000 ሰብኡት ጥራይ ከኣ ዝደሓኑ፣ መን ኢኹም ንስኻትኩም ኢልዎም። ተረቢሉ እምበር እታ ዝነገሮ ጎይታ እንታይ ገይሩ? ሪፖርት ገይርዎም። ምጭብርባር የለን ኣብ ቤት ኣምላኽ። ጴጥሮስ ትሑት እዩ። ናይ ጴጥሮስ ትሕትና ኣብዚ ኢና ንርኢ። ኣካውንታብል ነይሩ ነቶም መዓይቱ። ኩላ ተረቢሉ ምስ ነገሮምሲ፣ "ዋ፣ ኣምላኽ ከኣ ንህዛብ ናይ ንስሓ ዕድል ስለ ዝሃበ" ኢሎም ንኣምላኽ ኣመስገኑ ይብለና። ተወዲኡ። እዚ ኣብ ቤት ኣምላኽ ክመጽእ እዩ። እዚ ክኸውን እዩ። ኣሜን በል። ክኸውን እዩ ይብለካ ኣለኹ። ክኸውን እዩ። ኤይ! ሓንሳእ ንጎይታ እስኪ ክብሪ ንሃቦ። እግዚኣብሔር ይባርኩም። ንጎይታ እየ ኢለ፣ ንጎይታ፣ ንጎይታ፣ ንጎይታ የሱስ፣ ንጎይታ የሱስ ክሕውየና እዩ፣ ክበጽሓና እዩ። ናይ ብሓቂ እብለኩም ኣለኹ፣ ኣምላኽ ዝጸውዖም ሰባት ኣየጭበርብሩን እዮም። ዋላ ነቶም ዘይተረድኦም መዓይቶም፣ "መን ኢኻ ንስኻ ንዓይ ትሓተኒ?" ሓደ ግዜ ብዛዕባ ዎችማን ብጣዕሚ ልበይ ዝትንክፈኒ ክነግረኩም። እንታይ ገይሩ? ቅድሚ ምእሳርሲ፣ ቅድሚ ገለ ዓመታት፣ 7 ዓመት ገለ ምናልባት ይኸውን ይኹን፣ ኣብቲኣ ሻናይ ትበሃል፣ ኣብኣ እያ ነይራ እታ ሲቲ ዝነብረላ ዝነበረ። ሕጂ ሽማግለታት ዝነበሩ ናቱ ወጊዞሞ ንዎችማን። ብምንታይ እዮም ወጊዞሞ መስለኩም? ቻይናውያን፣ እዚ ኮሚኒስት ናብ ቻይና ምስ ኣተወ፣ ኣብ 1940 ከባቢ እዩ ኣትዩ። ሕጂ እቲ መጀመርያ ዝገበሮ፣ እቲ ማኦ ማለት እዩ፣ ነቶም ሚስዮናውያን ንኩሎም እዩ ጸሪጉ ካብታ ምድሪ ኣውጺእዎም። ሕጂ በዓል ዎችማን ኸኣ ብዙሓት ዓየይቲ ነይሮሞ እዮም ዝበሃል። I don't know ካበይ እየ ሰሚዐዮ፣ 70,000 ዝኾኑ መዓየይቲ ነይሮሞ ዎችማን። What a saint one! ኣታ እግዚኣብሔር ከምዚ ዝበሉ ሰባት ከተንስኣልና። ኣታ ኣሜን እንደበል ከምዚ ከተንስኣልና። ኣሜን። ሕሰቦ፣ ኣብ ቻይና ጥራይሲ 600 ቸርችታት ተኺሉ ነይሩ እዩ ዝበሃል። ትሰምዑኒ ኣለኹም ዶ? ሕጂ እንታይ ገይሩ መስለኩም? እቶም ሚስዮናውያን ምስ ወፁ፣ ነቶም መዓይቱ ዝነበሩ ኣንስቶም ኩሉ ኢኮኖሚ ጸገም ገጢምዎ። ሕጂ እንታይ ገይሩ? ሓዉ ሳይንቲስት ነይርዎ። ሕጂ ብሽም ሓዉ፣ ብናይ ሓዉ ላይሰንስ ገይሩ ፋርማሲ ከፊቱ። ዎችማኒ ናብ ንግዲ ዓለም ተመሊሱ ኢሎም ወግዞ። እንታይ ገይሮሞ? ንሱ ኸዓ ጭበርቢሩ። ኩሎም ደቁ እኳ እዮም መንፈሳዊ ደቁ። እሺ ኢሉ 6 ዓመት ኮፍ፣ ኮፍ በል ኢሎሞ፣ ኮፍ። እንታይ ከይገብር ነይሩ? በታ ፋርማሲ ገይሩ እንዳፈረመ፣ እንታይ ዝበሃል እዚ? ቸክ፣ ንፉዕ። ቸክ እንታይ ይገብር? ነቶም ዝወገዝዎ ከይተረፈ። በታ ፋርማሲ እንዳፈረመ ቸክ ይሰድድ። እንዳፈረመ ኣብ መወዳእታ ነታ ፋርማሲ ከም ዘለዋ ንመንግስቲ ኣምላኽ ወፍዩ። ነዚ ሪኦም ብዙሓት ምስኡ ዝነበሩ፣ ገሊኦም 42 መካይን ካምፓኒ ዝነበሮም፣ "ኣነ ርእሰይን እዘን መካይነይን እዛ ካምፓንን ይውፍያ ኣለኹ" ኢሎም ክውፈዩ ጀሚሮም። ሰምዑ ኣለኹም ዶ? ነተን መካይን፣ "ኣይ ንስኻ ኢፌክቲቭ ኢኻ፣ ደሓን ናትና እያ፣ ግን ናይ መንግስቲ ኣምላኽ እያ፣ ግን ደሓን ንስኻ ራን ግበሮ" ኢሎም ተኣሚኖም ኢሎም። ተዘይኮይኑ ንዕኡ ልኢኾም ራን ይገብሩ። ከምዚ ኣብ ቻይና ተፈጺሙ። ኣባና ክገብሮ ይክእልን? በኢየሱስ ስም ሓሳድ መንፈስ እስኪ በሉ። ይሰበር! ክገብሮ ይኽእል እዩ ጎይታ ኣብ መንጎና። ክገብሮ ይኽእል። እንታይ ይብለኩም ነይረ? እቶም ናይ ኣምላኽ ሰባት ኣየጭበርብሩን እዮም። ኣየጭበርብሩን። ተሓቲቶም ኩላት ተኸቢሎም እዮም ዝዛረቡ። ከምዚኣ ኢሉኒ ጎይታ፣ ከምዚኣ ገይረ፣ ከምዚኣ ገይረ። ኣህዛብ ድሒኖም። ኣሜን። ካሊእ ኣብነት ደሊጌት ዝኾነ ኣብ ራእይ ዮሃንስ ምዕራፍ 4፣ 4 ጥቕሲ 10፣ 5 ጥቕሲ 6፣ 5 ጥቕሲ 8፣ 5 ጥቕሲ 11፣ 5፣ 14፣ 7፣ 11፣ 11፣ 16፣ 14 ጥቕሲ 3፣ 19፣ ኣርባዕተ ሽማግለታት፣ 24 ሽማግለታት ተጠቒሶም ኣለዉ። እዞም ዝበልኩኹም ጥቕስታት ቀልጢፈኩም ኣብቲኣ ከይድኩም ደጊምኩም ስምዑ። ሕራይ፣ እዚኦም 24 ሽማግለታት፣ 24 ማዕረ ዝኾና ዝፋናት ኣለዎ። ግን ኣብ ክልተ ቦታ እንታይ ይብል መስለኩም? ንኣብነት ራእይ ዮሃንስ 5:5፣ ካብቶም ሽማግለታት ሓደ ድማ ኣይትብከ፣ እንሆ እቲ ካብ ነገድ ይሁዳ ዝኾነ ኣንበሳ እቲ ሱር ዳዊት ነቲ መጽሓፍ ክግንጽሎን ነቲ ማሕተም እውን ክፈትሖ ስዒሩ ኣሎ። 24ዮምን መጺኦም ክነግርዎ ኣየድልየን እዩ። ሓደ ካብቶም ሽማግለታት ይብለን። እሞ ኣውራ ነይሩ፣ በቃ ፍሉይ ነይሩ ማለት ድዩ እዚ ንዮሃንስ? ኣረ ሽሙ ከማን ኣይነገረናን። ሓደ ካብቶም ሽማግለታት እዩ። ሓደ ካብቶም ሽማግለታት እኮ እያ ትብል፣ ኣርባዕተ ነጥቢ። ኣሜን። ኣብ ጥቕሲ ምዕራፍ 7 እውን ኣላትኩም፣ ጥቕሲ 13። ካብቶም ሽማግለታት ሓደ ድማ፣ "እዞም ጻዕዳ ክዳውንቲ እትኸድኑስ እንታዎት እዮም፣ ካበይ ዝመጹ እዮም?" ኢሉ ሓተተኒ ይብል። ሓደ ካብቶም ርኢና ዶ? መበል 12። ምስዛ መበል 11 ዝረኣናያ ነጥቢ እትኸይድ ማዕርነት ኣብ ማእኸል መዛኑ፣ ኢኳሊቲ ኣማንግ ዘ ፒርስ እትብል፣ ወላ ሓደ ሰብ ድማ ዕሽሽ ክብላ ዘይግባእ ሓቂ ግና ኣላ። ድሓር ክሪኣ ኢና። መዝነት ኣብ ማእኸል መዛኑ ትብል። ኣይምን ማዕርነት ኣብ ማእኸል መዛኑ ትብል። ቅድሚ ገለ ነጥብታት ኣብዚኣ ክዛረብ እየ ብዛዕባ እቶም ጓሶት ማለት እምበኣር፣ ጎይታሲ ዝፀውዖም ቅድም ፃውዒት ዘለዎም ከም ዝኾኑ ርኢና ኢና። እዚ ኣይ ቲንክ እዚ ክሓልፎ፣ ተረዲእኩም ኣሎ። እዚ ሓቀይ ዶ? ያ ቀዳማይ ጢሞቴዎስ 3 ካብ 1 ስጋዕ 7፣ ቲቶስ 1 ካብ 5 ስጋዕ 9 መምዘኒ ዘለዎም ብኡ ምስ ተመዝኑ ሽዑ ነቲ ኣብ ግብረ ሃዋርያት 20:28 ስጋዕ 32 ዘሎ፣ ቀዳማይ ጴጥሮስ 5 ካብ 1 ስጋዕ 4 ዘሎ ዕዮ ጉስነት ምሕላውን ከዓ ይፍለዩ ማለት እዩ። ካሊእ ከም ተወሳኺ ናይቲ ኣብ ላዕሊ ዝረኣናዮ ማለት እዩ። እቶም ሽማግለታት ኮይኖም ዝሽየሙስ ንሳቶም ኣብቲ ከተማ እቶም ላዕለዎት ጓሶት ከም ዝኾኑ፣ እቶም መምሃራን ንሶም ከም ዝኾኑ፣ እቶም ሓለውቲ ንሶም ከም ዝኾኑ ዝብል እዩ። እዚ ድሓን ክሓልፎ እየ። ቅድሚ ነታ መበል 12 ምዝራበይ እዚኣ ኣብ ሕቶ እውን መፅያ ስለ ዝነበረት ሓደ ሓው ክልተ ሕቶታት ዝሓተተኒ ኣሎ። ባይ ዘ ወይ፣ ሰለስተ ኣሕዋት ዝሓተቱኒ ኣለዉ። ኣብ መወዳእታ ክምልሰን እየ። እቲ ሓደ ሓው ክልተ ሕቶታት ሓቲትኒ። ሓደ እንታይ ኢልኒ? እሞ ፍረ ዘይፈርዩ ኮይኖም ከ፣ እቶም ተሸሙሲ ፍረ ዘይፈርዩ ኮይኖም ከ? ሕጂ ብዛዕባ እታ ፍረ ተዛሪበ እየ። ተመሊሳ ደይ ተመለሰት? ሩዲ ተመሊሳ። መበል ካልኣይቲ ግን ኣገዳሲት መን እዩ ዝመዝኖም? ኣገዳሲት እያ እዚኣ። ኣብቲ ቃል ኣምላኽ መልሲ ኣለዋ። ኣብ ዘመንና እያ መልሲ ስኢና ዘላ። ስለዚ ናብቲ ጽሑፋት እንድሕር ኣቲና፣ ኣብ ዘመንና ኸኣ እንታይ ክንረኽበላ ኢና? እወ፣ ግን ምኽንያት ምውጋዝ ዝተሸሙሲ ሃዋርያት ይኹኑ፣ ሽማግለታት ይኹኑ፣ ማለት ጓሶት ይኹኑ፣ ክሳዕ ምውጋዝ ደረጃ ክበጽሑ ከም ዝኽእሉ ሸውዓተ ነጥብታት ቅልጥፍ ኢለ ክነግረኩም እየ። ቀዳማይ፣ ብምኽንያት ሳኦላዊ ቅዲ ኣገልግሎት ዝኸዱ እንድሕር ደኣ ኮይኑ። ኣምላኽ ንሳኦልሲ ካብ ስልጣኑ ምሒዎ ዶ? ንመንግስቱ ቀዲድዋ ዶ? ቅድሚኡ ግን መንፈስ ሂብዎ፣ ቅብኣት ሂብዎ፣ ሽመት ሂብዎ፣ ኣብ ህዝቡ ሸይምዎ ነይሩ ዶ ሓቀ? ስለዚ ከም ናይ ሳኦል ቅዲ እንድሕር ከይዶም፣ ኣምላኽ ከዓ መንፈሱ እንታይ ይገብር? ወይ ድማ ፃውዒቱ እንታይ ይገብር? ይስሕብ ማለት እዩ። ህዝቢ ኣምላኽ ከዓ ይፈልጥ እዩ። ክጓነፁ ከለዉ፣ ገለ ክሃድኑ ከለዉ፣ ነቲ ክሃርሙ ከለዉ፣ ስብከቶም ኣሽሙር፣ ጸሎቶም ኣሽሙር፣ ገሊኦም ኣሽሙር፣ ኩሉ ውደባ ይኸውን። ኣይኮነን? ነዞም ከምዚኦም፣ ጽምም ኢልካ። ሕራይ፣ ካልኣይ፣ ብምኽንያት ሞራላዊ ውድቀት። ሞራላዊ ውድቀት ከጋጥሞም ይኽእል እዩ ሰባት። እዚ ካብ መሪሕነት ምውጋዝን ምውጋድን ዘኸትል ውድቀት ስጋዕ ደረጃ ክበጽሑ ይኽእሉ እዮም። ሳልሳይ፣ ብምኽንያት ዓመፅ ኣብ ስልጣን ዝዕምፁ ሰባት ማለት እዩ። ብፍላይ ከዓ ናይ ሓደ ሰብ ዓብላልነት፣ ዋን ማን ሊደርሺፕ ከተኣታትዉ ኢሎም ብዙሕ ነገር ዝገብሩ ሰባት። በዚ ምኽንያት ካብ ዕዮ ክውገዙ ይኽእሉ እዮም። ብፍላይ ነታ ቤት ኣምላኽ ናብ ዝመቃቕል ደረጃ እንድሕር ዝበጽሕ እቲ ኮይኑ። ራብዓይ፣ ብምኽንያት ብልሽውና፣ ገንዘባውን ካሊእን፣ ፈተውቲ ርእሶም፣ ፈተውቲ ገንዘብ፣ ፈተውቲ ደድላ ናብ ምዃን ገጾም ዝኸዱ እንድሕር ደኣ ኮይኖም። ካልኣይ ጢሞቴዎስ 3 ካብ 1 ስጋዕ 4 ኣለና። ሓምሻይ፣ ብትምህርቲ ስሕተት ምኽንያት። ካብታ እንኮ ትምህርቲ ሃዋርያት ወጻኢ ካሊእ ምህሮ እንድሕር ርኢኹሞም ሰባት ህቡብነት ክደልዩ ከለዉ፣ ገለ ነገር ክደልዩ ከለዉ፣ እንታይ እዮም? ነቢያት እዮም ክጽውዑ ጅምሩ። ኣይኮነ? እቶም ነቢያት ከዓ ፍሉጣት እዮም። ብፍላይ፣ ሓቀኛታት ነቢያት ዘይኮይኖም፣ ዕሱባት እንተኮይኖም፣ እቲ ድራማ ንፈልጦ ኢና። ሻድሻይ፣ ብምኽንያት ስንፍና፣ ግቡእ ሓላፍነትካ ብምሉእ ተወፋይነትን ሰማእትነትን ዘይምፍጻም፣ እዚ ከዓ ስጋዕ ምውጋዝ ደረጃ ከብጽሖም ይኽእል። ግን ምጽእ ኢልካ ንሓደ ሰብሲ ምውጋዝ ማለት ኣይኮን። ኩሉ ብዘይ ገለ ኣድልዎነት፣ ብዘይ ገለ ወገንነት፣ ኩሉ ተጸኒዑ፣ ቅድም ትምዕዶ፣ ካልኣይ ትምዕዶ፣ ሳልሳይ ትምዕዶ እዩ። ደረጃታት ኣለዎ እየ ክብለኩም ኢለ። ከም ትምህርቲ ግን እጠቕሶ ኣለኹ። መበል ሻብዓይ፣ ንትምህርቲ ሓሶት ዘየወግዙ እንድሕር ደኣ ኮይኖም፣ ንዓይቲ ሓሶትን ልምምዶምን ስቕ ኢሎም ዝርእዩ እንተ ደኣ ኮይኖም፣ ናይ ምሕላውን ናይ ምጉሳይን ሓላፍነቶም ዘንጊዖም ኣለዉ ማለት እዩ። ስለዚ ኸዓ ብቕጽበት ይውገዙ፣ ይውገዱን። እዚ ብፍላይ ኣብ ቀዳማይ ጢሞቴዎስ 1 ካብ 19 ስጋዕ 20 ኣለና። ስማቶም ኣብኡ ጠቒሱ ጳውሎስ፣ ንሰይጣን ከይተረፈ ዝሃቦም ማለት እዩ። ብዙሓት ናይ መጽሓፍ ቅዱስ ኪ ሊደርስ ነይሮም። ኣብቶም ሽምግልናሲ ኣብኦም ነይሮም እዮም ዝብሎ። ኣብ ራእይ 2 ኸ ኣለና፣ ካብ 20 ስጋዕ 24 እዛቤል ትበሃል ኣብኡሲ ነገልገልተይ ትምህሮም። እዛቤል እኮ እያ ሰልፍ ኣፖይንትድ እያ። ባዕላ ነቢ ኢላ ዝሸመት እያ፣ ግን ነቶም ህዝቢ ኣምላኽ እንታይ ትገብሮም? ትምህሮም ማለት። ሻምናይ ኣብታ ከተማ ዘላ ኤክሌሽያ ኣምላኽ ካሊእ ምህሮን ካሊእ ልምምድን ንዘተኣታትዉ ናይ ሓሶት ዓየይቲ ንዝተሓባበሩን ስቕ ኢሎም ንዝርእዩን ሽማግለታት ብቕጽበት ይውገዙ ወዘተ ይብል። ሕራይ ሕጂ ኣጆኹም እንዳወዳእኹ እየ። ኣብዚኣ እንታይ ትብል ኣላ መስለኩም? ርክብ ሃዋርያትን ሽማግለታት፣ ሽማግላውን ጋንታ መሪሕነትን ትብል ኣላ። ሕጂ ኣብዚኣ እያ፣ ኣብዚ ዘመን እዚ ሽማግለታት ኮይኖም ይሽየሙ። እቲ ሓው ዝሓተተኒ መን ይገምግሞም ተፋጠጥ ኮይንና ዘሎ እቲ ጸገም ኣብዚ እዩ። ሰምዑና ኣለኹም ዶ? ኣብ ሓድሽ ኪዳን ግን ንጹር እዩ። ቀዳይ ነገር 90 ሚእታዊ እቶም ኣብ ሓድሽ ኪዳን ሽማግለታት ኮይኖም ዝሽየሙ ዝነበሩ ብሃዋርያት እዮም ይሽየሙ ነይሮም። መበል ካልኣይ ነቶም ሃዋርያት ከኣ መንፈሳዊ ደቆም እዮም። ክጋገዩ ከለዉ ዝገንሕዎም፣ ዝምዕድዎም፣ ዘቕንዕዎም፣ ዝቐጽዕዎም። ንኣብነት ቀዳማይ ጢሞቴዎስ 5 ብዛዕባ ምስክር፣ ብዛዕባ ክሲ ሽማግለ ኸኣ፣ ብዘይ ክልተ ወይ ሰለስተ ምስክር ኣይትቀበል። እንድሕር በደል ተረኺቦ ኸኣ ኩላቶም መታን ክመሃሩ ኣብ ቅድሚ ኩላቶም እንታይ ይግበሮ? ግንሓዮ። ሃዋርያት ይገንሑ ነይሮም። ኣብዚ ዘመን እዚ ከምዚ የለን። ስለምንታይ? እቲ ዘሕዝን ነገር ንሕና መብዛሕትና ፔንቴኮስታልስ ኣብዚ ዘመን እዚ ሃዋርያት ኣለዉ፣ ነቢያት ኣለዉ፣ ወንጌላውያን ኣለዉ፣ ጓሰትን መምሃራንን ኣለዉ ኢልና ኢና ንኣምን፣ ብኣፍና ኢና ንኣምን። ብግብሪ ግን የለን። ስለዚ ሃዋርያት ወይ ድማ ተመኩሮ ዘለዎም ዓመታት ብፍላይ ከምቲ ዓንተበይ ዝበልክዎ ብጸሎትን in the ministry of the word ካብ ሎካሊቲ ወፂኦምሲ ሪጅናል፣ ሃገራዊ፣ ኣህጉራዊ ዝኾነ ጽልዋ ዘምጽኡ ሰባት ካብ ማእኸልና ኣብቲ ኣፖስትሊክ ኦፊስ ክቕመጡ ክኽእሉ ኣለዎም። ወገንነት ዘየርእዩ፣ እተን ኣብ ከከተምኡ ዝሽየሙ ሽማግለታት ክዕምፁ ከለዉ፣ ክብድሉ ከለዉ፣ ንዕኦም ዘቕንዑ፣ ዘስተኻኽሉ። እዚ ከዓ ክርስቶስ ከይምቀል፣ እታ ኤክሌሽኡ ድማ ከይትምቀል ዝገብሩ የድልየና እዩ። እዚ ናብዚ ክንኣቱ ክንክእል ኣለና። እንተዘይኮይኑ ብኣፍና ኢና ሃዋርያት ኣለዉ ኣብዚ ዘመን እዚ ኢልና ንኣምን፣ ብግብሪ ግን ኣይንኣምንን ኣለና ማለት። ኣብቲ ሓድሽ ኪዳን ክንርኢ ከለና ግን ሃዋርያትን እቶም ሽማግለታትን ዝጠበቐ ርክብ ኣለዎም። ሸውዓተ ዝኾኑ ነጥብታት ኣብዚ ኣለዉ፣ ንዕኦም ክሓልፎም እየ። ትምህርቲ ስሕተት ናብተን ከተማዊ ኤክሌሲያታት ክኣቱ ከሎ፣ ንኣብነት ኣብ ቀዳማይ ቆሮንጦስ ዕግርግር ምስ ኣተወ፣ ጳውሎስ መጀመርያ መዓይቱ ንበዓል ቲቶስ ልኢኹ፣ ንበዓል ጢሞቴዎስ ልኢኹ፣ ቀዳማይ መልእኽቲ ጽሒፉ፣ ካልኣይ ጽሒፉ፣ ስጋዕ ሰለስተ መልእኽትታት ጽሒፉ እዩ ዝበሃል። ኣብ ገላትያ ኣትዮም ካሊእ ክትግዘሩ ኣለኩም ዝበሉ ምስ ዕገርገሩ፣ ጳውሎስ እንታይ ክገብር ከሎ ጣልቃ ክኣቱ ከሎ ንርኢ። ሎካል ሊደርስ ነይሮመን ማለት እዩ። ናይ ገላትያ ማሕበራት እዩ ዝብል ኣንኮራ፣ ሓንቲ ማሕበር ኣይኮነት፣ ብዙሓት ማሕበራት እየን ነይረን። ስለዚ ኣብአን ድማ ሽማግለታት ጓሶት ነይሮም። እቲ ትኽክለኛ ቦትኦም ኣይሓዙን ማለት እዩ። ነቶም ዝመፁ ኣዳናጊሮሞም ማለት እዩ። ካሊእ ኣብ ቆሮንጦስ ኢለኩም፣ ኣብ ጢሞቴዎስ ከዓ ከም ዝረኣናዮ፣ ኣብ ጢሞቴዎስ ከዓ፣ እቲ ዝጠቐስኮ ካሊእ ምህሮ ዝሓዝን እዩ። እታ መበል 12 ዝበልኩኹም ሕጂ ክመፅእ ርኢኹም፣ ናብ መወዳእታ መፅእ። God is helping us። እታ መበል 12 ምዛ መበል 11 ዘላ ኣብ ላዕሊ ዝረኣናያ፣ ኣብ ላዕሊ እንታይ ኢለ ነይረ ትዝክርዋ? እታ መበል 11 ናይቶም ከተማዊ ጓሶት ይኹን ናይቶም ሃዋርያት ሓለቆኦም ሓደ እዩ፣ ጎይታ የሱስ እዩ። ናይ ምእማንና ሃዋርያን ሊቀ ካህንን ስለ ዝኾነ ንሃዋርያት ኩሎም ሓለቆኦም ንሱ እዩ። ግን ንዕዮ ግና ዴሊጌት ክገብሩ ይኽእሉ እዮም። ኣብቲ ዕዮ ንስኻ ከምዚ ግበር፣ ንስኻ ከምዚ ግበር ክብሉ ይኽእሉ እዮም። መበል ካልኣይ ከዓ እንታይ ኢልና? ኣብቶም ሽማግለታት ከዓ ልክዕ እቲ ሓለቓ ጓሶት ጎይታ እዩ። ኣብ ዕዮ ግን ከምኡ ይገብሩ እዮም ኢልና። ኣብ መበል 12 እንታይ እያ ትብል? ምስታ መበል 11 ትኸይድ ኮይና ማዕርነት ኣብ ማእኸል ተመዛኑ ትብል። ኣብዛ ትምህርቲ ተዘየእቲናያ ኬዮስ ይፍጠር ማለት። ባይዘወይ እዚ ትምህርቲ ዘካፍለኩም ዘለኹ ከባቢ 700 ገጽ ዘለዎ ኪንግደም ኮንስቲቱሽን ዝብል ኣብ 2020 ክሕተም ተባሂሉ ተዳልዩ ዝነበረ ካብኡ እየ ዘካፍለኩም ዘለኹ። ናይ ሕጂ ኣይኮነ። ኣብቲ ኸይደ ኣብቲ PDF ክሪኦ ከለኹ ሕታም 2020 እዩ ዝብል። ሽዑ መፅሓፍ ክሕተም ተባሂሉ። ሰፊሕ ትምህርቲ እዩ፣ ክሪኦ ኢና። ግን ሓንቲ ካብኡ እንታይ እያ ትብል? Equality among the peers እያ ትብል። ማዕርነት ኣብ ማእኸል እቶም መዛኑ። እንታይ ማለት እዩ እዚ ማዕርነት ኣብ ማእኸል እቶም መዛኑ ክንብል ከለና? እቶም 12 ሃዋርያት ማዕረ እዮም፣ ክፅውዑ ከለዉ እውን ማዕረ እዮም ኢልናዮም። እዚኦም ማዕረ እዮም። ሕጂ እዞም ሃዋርያት እዚኣቶም ግን ፍረ ፈርዮም እዮም። ንኣብነት ኣብ ከተማ ኢየሩሳሌም ግብረ ሃዋርያት 11:30 ማለት እዩ፣ ሽማግለታት ትብል ንረክብ። እዞም ሽማግለታት ናይ መን ፍረ እዮም? ናይቶም ሃዋርያት ፍረ እዮም። ድሕሪኡ እውን ነቢያት ካብ ኢየሩሳሌም ወይ ድማ ካብ ይሁዳ ዝወረዱ ነቢያት ይብለና። በዓል ኣጋቦስ፣ በዓል ሲላስ፣ በዓል ይሁዳ ነቢያት እዮም። ናይ መን ደቂ እዮም? ናይ ሃዋርያት ደቂ እዮም። ኣይኮነን? እቲ ደሓር ናይ ኣህዛብ ሃዋርያ ዝኾነ በርናባስ ንገዛእ ርእሱ ኣብ ግብረ ሃዋርያት 4 እዩ እቲ ገርሁቱ ሸይጡ ናብ እግሪ ሃዋርያት ኣምፂኡ ዘብሎ ማለት። ስለዚ እዚኦም ናይ መን ፍረ እዮም? ናይ ሃዋርያት ፍረ እዮም። እቶም ያንግ ኣፖስትል እውን እየ ዝብለኩም ዘለኹ። ኣይኮነን? ያዕቆብ ሓዊ ጎይታና ንገዛእ ርእሱ እንድሕር ርኢኹም፣ ደሓር ድሕሪ ትንሳኤ ድሒኑ ኣይኮነን? ስለዚ ብምድሓንሲ እቶም ካልኦት እንታይ ይገብሩ እዮም? ይቕድምዎ እዮም። ደሓር ናብ በዓል ጳውሎስ ምጻእ። በዓል ጳውሎስ ሕጂ 30 ዝኾኑ መዓይይቲ ነይሮሞ እዮም ዝበሃል። ቀንዲ ካብኦም ብብዝሒ ተጠቒሶም ዘለዉ ቲቶስን ጢሞቴዎስን። ሕጂ እዚኦም በቲ ዓውዲ ምንቅስቃሶም ኣብ ዝሓለፈ ሰሙን ከም ዝረኣናዮ ሃዋርያት እዮም። ኣይኮነን? እሞ ንጳውሎስ እወ ናብ ሓንቲ to this ministry ትብል ዓንቲ ወይ ዝረኣናያ ናብ ሓንቲ ሃዋርያዊ ጽዋዕ እዮም ተጸዊዖም። ኣብ ሓድሽ ኪዳን ሓንቲ ሃዋርያዊ ጽዋዕ እያ። እቲ ኢኳል፣ እቲ ማዕርነት ዝብልሲ ኮንቴክስት፣ ዓውዲ ዝበልኩኹም ዓንተ። ኣብዚ ሕጂ 20 ዓመት ኣብ ጉስነት ዝገበርኩም እንድሕር ኣሊኹም፣ ሎሚ ኸዓ ንጉስነት ዝጸውዖም እንተልዮም፣ ናብታ ሓንቲ ማዕረ ዝኾነት ሓንቲ ጉስነት እዩ ጎይታ እንታይ ዝገብር ዘሎ። ግን ብተመክሮ፣ ብፍልጠት፣ ብኹሉ ነገርሲ ነቶም 20 ዓመት ቅድሜኹም ዘገልገሉ ማዕረ እዮም ዲኹም እቶም ሎሚ ዝመጻኹም? ማዕረ እዮም ዲኹም? ኣይኮንኩምን። ትሰምዑኒ ኣለኹም ዶ? ተዘይኮይኑ ነቲ ካራሲ ብብልሑ ንሕዞ ኣለና። ጳውሎስ ንበዓል ጢሞቴዎስ እምበሺ ይእዝዞም ከማን። ግን ኣብታ ሓንቲ ጻውዒት ከም ዘለዉ ኸዓ ኣብ ዝሓለፈ ሰሙን ኣብ ሽዱሽተ መልእኽታትሲ ከም ኮኦሰንደር ገይሩ ጠቒስዎ ንጢሞቴዎስ። ኣብ ቀዳማይ ቆሮንጦስ ንሲላስ ጠቒስዎ ኣሎ ከም ኮኦሰንደር ገይሩ። ሰሚዕኹምኒ ፍቁራት ኣሕዋተይ? ስለዚ እወ ሓንቲ እንድያ ተጻውዒት። ኣብኣ ኢና ንሳተፍ፣ ኣብኣ ኢና ንጎይ። ግን ኣብኡ እንታይ ኣሎ? ብዙሕ ዓመታት ዝጸንሑ ቅድሜና፣ we respect them። ግን ኣብ ምንታይ? እዚኣ ስምዑ ሕጂ። ኣብ ምንታይ ኢና ሬስፔክት ንገብሮም? ኣብ ምንታይ ኢና ንዕኦም ቦታ ንህቦም እትብል ወሳኒት እያ። ኣብ ቃል ኣምላኽ እንድሕር መጺና፣ 30 ዓመት ገይሩ፣ 10 ዓመት ገይሩ ዝበሃል ነገር የለን። ኣብ ቃል ኣምላኽ እንድሕር መጺና፣ እቲ እሹ፣ እቲ ክርክር፣ እቲ ዛዕባ ቃል ኣምላኽ ዝምልከት እንድሕር ኮይኑ፣ ቃል ኣምላኽ እዩ ስልጣን ዘሎ። ዓበይቲ ኮይኖም ዋላ ኣብ ቃል ኣምላኽ እንታይ ክገብሩ ይኽእሉ እዮም? ክጋገዩ ይኽእሉ እዮም። ስለዚ ስልጣን ሓደ መንእሰይ ሕጂ ንዓይ ኣሸር ሓውና እዛ ከምዚኣ ዝበልካ በዚ ቃል እዚ መሰረት ጌጋ እያ እንድሕር ኢልኒ፣ ነቲ ቃል ኢና ስልጣን ንህብ። ርድእቲ ዳ? ኣብነት ጳውሎስ ንጴጥሮስ። So far ጴጥሮስ ሲ ጎይታ ብህይወት ከሎ ምስኡ ተመላለሰ። ክንደይ ተመክሮ ዘለዎ። ግን ሓደ መዓልቲ ተገቢዙ። ምስ ተገበዘ ከም ናይ ወንጌል ሓቂ ከም ዘይተመላለሰ ምስ ረኣኹ፣ ብግብዝንኡ እውን መዓይቲ ዝኾነ በርናባስ ከም እተሳሕበ ምስ ረኣኹ፣ ተኸሲሱ ነበረ ከይፋ እሞ ፊት ንፊት እንታይ ገበርኩ? እወ። ኣብዚኣ ማዕርነት ኣይትሰርሕን እያ። ሒዝኩምለይ ዶ? ግን ኣብ ካሊእ እሹ፣ በጃኹም እዚኣ ስምዑኒ፣ ይውድእ እየ ዘለኹ። ኣብ ካሊእ እሹ፣ ኣብ ካሊእ ዛዕባ፣ ንኣብነት ነዛ ሕብረት እዚኣሲ ዋላ ብህንፃ ምግዛእ ድዩ ወይ ብገለ ድዩ ንበሎ፣ ዝኾነ ነገር እሹ ተላዒሉ ንበል፣ ኣብ ፅሑፍ ዘየለ። ኦኬ? ኣካራኻሪ ነገር እቲ ዛዕባ ከዓ ኣካራኻሪ ናብ ዝኾነ ደረጃ ክሳዕ ነታ ሕብረት ንኽመቓቕላ ትረት ዝኸውን ኣብ ዝበጽሓሉ እዋን ነቶም ሲኒየር ናትና ንዕኦም፣ ሄይ፣ በዚ ዛዕባ እዚ ህዝቢ ኣምላኽ ክመቓቐል ብፍጹም ፍቓድ ጎይታ ኣይኮነን። ሶ ብዘይ ኣድልዎ፣ ብዘይ ገጽ ሰብ ረአ፣ ነቲ ሕብረት ዘይመቓቕል ክውስኑ ክንሓድጎም ኣለና። እዚኣ ርድእቲ ድያ? ጽሑፍ ኣምጻልና ትልኩም ንፉዓት ሰባት ኢኹም። ግብረ ሃዋርያት 15 መጀመርያ ብጽሑፍ እዩ ጀሚሩ። ኣህዛብሲ ነቲ ሕጊ ኸኣ ክፍጽሙ ኣለዎም፣ ክብሉ ኣለዎም ዝብል ተላዒሉ ትኽርክር። ከይዶም ካብቲ ኢየሩሳሌም ኣናዊጾሞም ኣብቲ ኣንጾክያ። ሓቀ? ኦኬ፣ ሽዑ በዓል ጳውሎስ ወኪሎም፣ እቶም ናይ ኣንጾክያ ንጳውሎስን በርናባስን ካልኦት ከኣ ምስኦም ወኪሎም፣ ሄይ፣ we appointed፣ ኣፖይንት ትብል ቃል ኣላ ዝገርመኩም። ንስኻትኩም ኪዱ ኣብ ኢየሩሳሌም ኣብቲ ምንጪ ኣብኡ ከይድኩም ነዚ ነገር እዚ ተዛራረቡሉ ኢሎም። ወከልቲ ዶ ሰዲዶም? ኦኬ፣ ሕጂ ምስ መጹ በርናባስን ጳውሎስን ሪፖርት ገይሮሞ ነቲ ነገር ነጊሮሞ። ድሓር እንታይ ኮነ ይብለና? ስምዑዋ፣ ስምዑዋ፣ እንታይ ኮነ ይብለና? ብዙሕ ሽማግለታትን ሃዋርያትን ነዚ ነገር እዚ ክምርምሩ ተኣከቡ እሞ ክትዕ ኾነ ይብለና። ክትዕ ኮይኑ። ሕጂ ዘካትዕ ነገር ሲ ይፍጠር እዩ። ኦኬ? ሽዑ ግን እንታይ ገይሮም? ሄይ ኢሎም። ሕጂ ኣብኣ ዝተዛረቡ ሰባት ኣገዳሲት እያ እዛ ዝበልኩኹም። መን መን እንተዛሪቦም? ጴጥሮስን ያዕቆብን እዮም ተዛሪቦም። እምበሺ ናይ በርናባስን ናይ ጳውሎስን ዘረባ ኣይመዝገበልናን ያዕቆብ። ሰምዑን ኣለኹም ዶ? በጃኹም እዚኣ ሰምዑን። እዞም ቆልዑ ዳታ ክገብሩ መጺኦም፣ ሓዘለይ ሓንሳብ። ቀሪበ እየ ክውድእ። ኣይትዝረጉለይ እዞም ደቀይ፣ I love you። ስምዑ፣ ኣጃኹም ቀሪበ እየ፣ ህዝቢ ኣምላኽ። እዚኣ ግን very important እያ። እንታይ ይብለኩም ነይረ? ቅድም ጴጥሮስ ተዛሪቡ፣ ተመኩሩ እዩ ኸዓ ተዛሪቡ። ሓቀ? ግን ያዕቆብ ከኣ ስክሩቲናይዝ ዝገበሮ ይመስል። ጽሑፍ ኣምጺኡ፣ እቲ ጴጥሮስ ዝበሎሲ ካብ ኣሞጽ ኣምጺኡ፣ ናይ ትንቢት ቃል ኣምጺኡ፣ ብትኽክል እዚ ሲ፣ እቲ ስምዖን ዝበሎ ሓቂ እዩ። ንድኳን ዳዊት ከልዕላ እየ ዝብል ኣምጺኡ ኣወሃሂድዎ ዶ? ናይ እግዚኣብሔር ሰባት ከምዚኦም ዝገብሩ ብርቱዕ ክትዕ እኳ እዩ ኮይኑ። ባይዘወይ ቅድሚያ ጴጥሮስ ምስ ተዛረበሲ ጸጥ በለት ጉባኤ እዩ ዝብለና። እቶም ሲኒየር ዝኾኑ ተመክሮ ዘለዎም እሞ ኸዓ ዩኒቲ ዘምጽእ፣ ሓድነት ዘምጽእ፣ ነቲ ናይ ኣምላኽ ምኽሪ ድማ ኣብ ዋጋ ዕዳጋ ዘየእቱ እዮም ዝዛረቡ። ኣይኮነን? ሽዑ ቀጺሉ ያዕቆብ ምስ ተዛረበ፣ ተን ያዕቆብ እተዛረበን እንድሕር ርኢኹመን፣ ኣብዚኣ ሕጂ ስምዑኒ፣ ኣርባዕተ ነገር እዩ ተዛሪቡ። ካብተን ኣርባዕተ፣ ተን ኣርባዕተ ነህዛብ ማዕረ እየን፣ ኩለን ማዕረ እየን። ዝሙት ይኹን፣ ንዝሞተ ምብላዕ ይኹን፣ እንዳ ጣዖት ከድካ ምብላዕ ይኹን፣ ኩሉ ማዕረ እዩ ነህዛብ። ሕጂ ያዕቆብ ግን ሰንሲቲቪቲ ናይ ጅውስ እዩ ኣብኡ ኣምጺኡ። ንኣይሁድ እዘን ኣርባዕተ ነገራት እንታይ እየን? ሰንሲቲቭ እየን። ሰምዑን ኣለኹም ኣሕዋተይ? እታ ዝሙት ሕጂ ፐርማነንት እንድያ፣ ንኹሉ ፐርማነንት እያ እታ ዝሙት። እተን ሰለስተ ግን ድሕር ርኢኹመን ጳውሎስ ደሓር ኣብቲ ቀዳማይ ቆሮንጦስ እንድሕር ርኢኹሞ፣ ዋላ ዝበኸተ ድዩ፣ በኺቲ ድና ዝበኸ ዋላ እንታይ ከይተኸስተን። Thank you። ዝሓለቐ ይኹን፣ ዋላ ገለ ኣብ ዕዳጋ እንድሕር ሕሉቕ ኣምፂ እንድሕር ሸይጥ ኢልካ፣ ሕሉቕ ድዩ ዘይሕሉቕ ኢልካ ሕተት ኢሉ ድዩ ጳውሎስ? ኣይበለን። በቃ ጸሊኻ ብልዓዮ። ግን እቲ ሰብ ንኽስቶ ዝበሃል ጣዖት ተሰወ እዩ ኢልካ ኣብቲ ዕዳጋ ነቲ ሕልና እቲ ሰብ ክትብል እንታይ ክትገብር? ካልእ ኢኻ እንዳ ጣዖት ከድካ እሞ ምሳኻ ሕጂ ዝደሓነ ብጎይታ ሰብ እንድሕር ኣሎ ብብልዕኻ ዲስትሮይ ትገብሮ ስለ ዘለኻ እዚአን እያ ኣቐሚጡ። ኣይኮነን? ግን ጳውሎስ ኣብቲ ግብረ ሃዋርያት 15 ነይሩ። ሕጂ እታ ዝወሰንዋ ውሳኔ ዩኒቲ ተምጽእ ስለ ዝኾነት ድማ ያዕቆብ ንኣይሁድ ሰንሲቲቪቲ ገይሩ ካብዚአን ካብዚአን ደኣ ይተሓለዉ እምበር፣ ኣይነኽብደሎም ዝበለስ ጸጥ ኩሎም ኣሜን ኢሎም። ርኢኹማ ዶ? እቶም ሲኒየርስ ከምኡ እዮም ዝውስኑ። ኣብዚ ንዕኦም ቫሉ ንህቦም። ርድእቲ ድያ? ርድእቲ ድያ? ካብ ሕጂ ናብ ስኩዌር ዋን ኣይንምለስ ኢና። ጳውሎስ ሓወይ ቅድሚ ምምጻእኻ ባክ ቱ ስኩዌር ዋን ትብል ተዛሪበ ነይረ ኣብቲ ቪድዮ ክሰምዕ። No more going back to square one ካብ ሕጂ። ኣሜን። ናብተን ኣርባዕተ ሕቶታት ኣሕዋት ዝሓተትወን ክኸይድ እየ። ቀልጢፈ ሕፅር ኣቢለ። እተን ክልተ ኦረዲ ተመሊሰን እየን። ብምንታይ እዮም ዝግምገሙ፣ መን ይገምግሞም ንዝብል ስጋዕ ሽዑ ዝኾነ ነገር ግበሩ፣ ኣይደኖ ከመይ ኢኹም ትጋማገሙ ትገብሩ ኣይፈልጥን እየ። ግን ናይ ብሓቂ ናብቲ ቃል ኣምላኽ ግን ክንምለስ ኣለና። ኣሜን። ከምቲ ዝበልኩኹም ብጸሎትን በገልግሎት እቲ ቃል ዝወፁ ኣያታትና ኣብቲ ኣፖስትሊክ ኣብኡ ቦታ ክመፁ። ኣብ ኤርትራ ባይዘ ወይ ሰሪሕናሉ ኢና። ስቕ ኢለ ኣይኮንኩን ዝብለኩም ዘለኹ። ኣብ ናሽናል ሊደርሽፕ ሰሪሐ ኣለኹ። ናይ ብሓቂ ይብለኩም ኣለኹ። ኣብ ሙሉእ ወንጌል ዝነበረ ዋላ ዲኖሚኔሽን ትኹን ዘድንቖም ኣያታተይ ምስኦም ኮይነ ምስ በዓል ዶክተር ክፍሉ። I was young, the youngest. ኣብ ኤርትራ ዝነበራ እዚኣ ስእሊ እዚኣ ጥራይ እያ ዘላትና፣ ኣይፈልያን እየ ካባይ። ሓደ ግዜ ፌስቡክ ጠቂዐ ሓደ ሓው ኣልግሳ ኢልኒ። You know፣ ኣብ ኤርትራ ሕብረታት ነይረን፣ ማሕበራት ከኣ ነይረን። ማሕበር እንድሕር ኮይና እቲ ቦርድ ጣልቃ ይኣቱን። ኣንለስ ነታ ሕብረት ዝመቓቐል ደረጃ ተዘይበፂሑ። እተን ሕብረታት ግን እዚ ቦርድ እዩ። ዋላ ኣገልገልቲ ባይብል ኮሌጅ ነይሩና፣ ፃውዒት ዘለዎም ሰባት ናብኡ ይመፁ፣ ይስልጥኑ፣ ንልእኾም፣ መጓሰ ንህቦም፣ ይጓስዩ። ሽዑ ግን እንታይ ንገብር? ድሕሪ 6 ወርሒ ድዩ ገለ ነተገልጋሊ ኪድ ዕረፍቲ ኣስመራ ንብሎ። 2 ሰሙን ወይ ሰሙን ወይ 3 ሰሙን ምስቲ መጓሰ ንጸንሕ። ነቲ መጓሰ ንሓቶ፣ ከመይ የገልግል፣ ከመይ ይፍርዩ፣ ከመይ ይተግህ፣ ኩሉ ነቲ ዕዩ ንግምግሞ። ማዕዳ ዝግብኦ እንተኾይኑ ንምዕዶ፣ ካልኣይ ግዜ ንምዕዶ፣ ሳልሳይ ግዜ እንድሕር ብዙሓት ነይሮም ኣገልገልቲ መጓሰ ሓዲጎም ኣብ ኣስመራ ኣብቲ ጉባኤ ሲ ተገርም ከምኡ ነይሮም። ዲስፕሊን ይግበር። እንታይ ክብለኩም ደልየ? እግዚኣብሔር ኣቦታት ሂቡና ነይሩ እየ ክብለኩም ደልየ። እታ መገዲ ሲ ንጽርቲ እያ። ዝበሰሉ ሰባት ኣብ ላዕሊ ተቐሚጦም ኣድልዎ ዘይገብሩ ዝዳንዩ ሰባት የድልዩና እዮም። ስጋዕ ሽዑ ግን ብቓሉ ንዳነ። ኣሜን። ብቓሉ ንዳነ። እግዚኣብሔር ይባርኩም። ኣርባዕተ ሕቶታት። ተቐዳመይቲ ሕቶ ተወለመኝ ሓወይ ሓቲትኒ። እቶም ክልተ ደሓን ኣይነግረኩምን እየ። ንሱ ፍሬንደይ ስለ ዝኾነ ደሓን። ናይ ፍሬንድ ኣይኮነን፣ ግን እታ ሕቶ እንታይ ኢላ ሓቲትኒ? እዚኣ በታ ቴዎሎጂ ስነ መለኮት ዝበልናያ ኣብ ሓንቲ ከተማ ሓንቲ ኤክሌሽያ ትብልሲ ከመይ ጌርና ሕጂ ኣብዚ በርሚንግሃም ካብ ኩሉ ዓሌታት ካብ ኩሉ ቋንቋታት ናይጀርያ ኣለዉ፣ ከመይ ጌርና ኣፕላይ ንገብራ? ቨሪ ኢምፖርታንት ሕቶ እያ። ሕጂ እንታይ መስለኩም? እዚ ትምህርቲ እዚ ነዞም ኩሎም ኣብዚ ሕጂ በብቋንቋኦም ገለ ዘለዉ ኣምፂና በቃ ኣብ ሓደ ኣዳራሽ ክንእክቦም ማለት ቀዳማይ ነገር ኣይኮነን። ከምኡ ማለት ኣይኮነን። ኣብ ሓንቲ ከተማ ኣብ 100 ኣዳራሽ ብሓንቲ ሰንበት ክንእከብ ንኽእል ኢና። ግን ኩላትና ናይ ክርስቶስ ዘበልናሲ ሓደ ኢና፣ ሓደ ኢና። እያ ቀዳማይ ነገር። ባይዘወይ ሓንቲ ስጋ ክርስቶስ እንድያ ዘላ። እወ፣ ከምዚ ንዓና በሪሁልና ዘሎ ኸዓ ንዓመታት ን20 ዓመት እኮ በዚ ትምህርቲ እዚ ምሂርናዮ። ኩሎም እቶም ኣብኡ ዘለዉ ኸዓ ዲኖሚኔሽናት ዘለዉ ኸዓ ተዝበርሃሎም እቶም መራሕቲ ተራኺቦምሲ፣ ሄይ፣ ገለገለ ናይ ቋንቋ ኣለና እምበር we are one ምበሉ። ኣይኮነን? ስለዚ ኸዓ ናብቲ ፕራክቲስ ገጹ እውን ምተመጸ። እዚ ማለት ግን ኣብ ሓደ ኣዳራሽ ይእከቡ ማለት እውን ኣይኮነን። ኣብ ከተማ የሩሳሌም ዝነበሩ ሲ 50,000 ኣበየናይ ኣዳራሽ ኢኻ ክትእክቦም? በዚ ሜጋ ቸርች ኢሎም ገለ ኣብዚ ኣሜሪካታት ዘለዉ ኣይትሕሰቡ እየ ክብሎ። ኣብ ገዛ ገዛ እዩ ነይሩ ዝእከብ። ኤኒወይ፣ ኣነ ንስኻትኩም እታ መጀመርያ ክጅምር ከለኹ እንታይ ኢለኩም? In the next 10 years ጎይታ ካብ ማእኸልና ሃዋርያት ከተስእ እዩ። ኣሜን። ቀዳማይ ሃዋርያነቶም ሲ ኣብዚ ከተማ በርሚንግሃም ዝተራእየ። ምኽንያቱ ዓለም ብምልእታ ሲ ኣብዚ ከተማ በርሚንግሃም ኣላ። እሞ ክትሰብኽ ክትወፅእ ከለኻስ ብትግርኛ ዲኻ ክትሰብኽ? ካሞን በረኸት ወደይ፣ ኣብቲ ቡል ከይድካ ብምንታይ ክትሰብኽ ኣለካ? ብእንግሊሽ ክትሰብኽ ኣለካ። ሰምዑ ኣለኹም ዶ? ስለዚ ብእንግሊሽ ምስ ሰበኽና፣ ካብ እንግሊዛውያን ምስ ደሓን ንእንዳ ጸዓዱ ክትቦም መን ኢልካ? ክትቦም። በቲ ኣትዮም በቲ ኣይወፁ። You disciple them። እንታይ ትገብሮም? You disciple them። ተጠምቖም፣ ትምህሮም፣ ተዕጥቖም። ሽዑ ኣብ ትሕቴኻ ድማ ትልእኾም። ቴንዳና ይግተር ኣሎ ዶ? እንዳሰፋሕና ንኸይድ። እዚ ናይ ክንደይ ሰብ እዩ ዝሕዝ? 200 ዶ ይሕዝ? ናብ 400 ዝሕዝ ንወፅእ፣ ናብ 1,000 ዝሕዝ ንወፅእ፣ ናብ 100,000 ዝሕዝ ንወፅእ። ኣሜን። ኣብ ሓንቲ ኣዳራሽ ኣብ መዓልቲ ናይ ንግሆ ትግርኛ ደሊኻ ብትግርኛ ትደሊ፣ ናይ ንግሆ ኣምልኾ ይግበረልካ። ካልኣይ ሽፍት ብእንግሊዝኛ ይግበር። Why not? ክንሰፍሕ። ሶ ኣብኡ ክንሪኦ ኢና ነቲ ትምህርቲ። ኣብኡ እንታይ ክንገብር ኢና? ክንሪኦ ኢና። ተመሊሳ ዶ? ርድእት እያ። እታ ካልኣይቲ ሕቶ ዝሓተተኒ፣ ሽሙ ኣይጠቕሰን እየ እንድሕር ደልዩ ባዕሉ፣ ግን እንታይ ኢላ ሓቲትኒ? እዚ ጉስነ፣ እዚ ጓሳዊ፣ እዚ ፓስተራዊ መሪሕነት ሲ ንሱስ ቀኒዕዎም ትርኢ። ስለምንታይ እያ ትብል? ስለምንታይ? ርድእት እያ እታ ሕቶ? ፍሉጥ እዩ። እዞም በዓል ሜጋ፣ በዓል መን እዮም? በዓል እዚ ወዲ ጆን ኦስቲን ገለመታት ገለ ንዕኦም ኢና ንርኢ። ስምዑ ክነግረኩም። መጀመርታ፣ መጀመርታ፣ መጀመርታ ስምዑ ፍቁራት ኣሕዋተይ። እዚ ሽምግልናዊ ክብለኩም ከለኹ ፓስተራዊ ማለት እዩ ኸዓ። እዚኣ ትረዳእኹም። ምኽንያቱ ፓስተራት ዲኹም፣ ፓስተራዊ ዲኹም ትኣምኑ ወይ ሽማግላዊ ትበሃል ዘረባ ኣላ። እዚኣ ካብ ሎሚ ክንሰብራ ኣለና። ሽማግላዊ እዩ ክንብል ከለና እንታይ ማለትና ኢና? ፓስተራዊ እዩ ማለትና ኢና። ውልቃዊ ፓስተር ማለት ኣይኮነን ደኣ ንብል ኣለና እምበር፣ ሽማግላዊ ማለት ሲ ፓስተራዊ ማለት። ምኽንያቶም ሽማግለታት እንታይ እዮም ኢልና? ፓስተራት እዮም። ኣርባዕተ ነጥቢ። ኤፌሶን 4:11 ጓሶት እዮም። እታ ፓስተር ሰብ ስለ ዝፈትዋ እኳ እዩ። ተጓሳ ዝብል ኣይፈትዋን እዩ ሰብ። ትገርም እዩ። ኦራይት። እዚኣ ርድእት እንድያ። ናብታ ካልኣይቲ ንሕለፍ። እዚኦም ሰሊጥዎም ዘሎ ዝመስለና ሲ፣ እቶም ትሕቲኦም ዘሎ ኩሉ ህዝብስ ናይ ብሓቂ ወዲ መዝሙር ጎይታ ዝኾነ ይመስለኩም? No way። ሰምዕ ኣለኹም ዶ? ኣእዛኖም ኣስሒዎም፣ ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ኣእዛኖም ካብ ሓቂ ክመልሱ፣ ናብ ጽውጽዋያት ከኣ ክምለሱ እዮም። ብዝሒ ህዝቢ ዘለዎም ሲ ናይ ብሓቂ ኳሊቲ ዝኾነ ህዝቢ ኣለዎም ማለት ኣይኮነን። ጎይታ የሱስ ክርስቶስ ሲ ይብለኩም ኣለኹ፣ 12 ሃዋርያት እኮ እዮም ኣብ ኢየሩሳሌም ነይሮም። ግብረ ሃዋርያት 2:42 ድማ፣ ግብረ ሃዋርያት 4 እንዳውጻእካለይ። ግብረ ሃዋርያት 2:42 ድማ እንታይ ትብለና? ብትምህርቲ ሃዋርያትን፣ ኖ፣ ብሕብረትን ብጸሎትን ብምቑራስ እንጌራን ጸኒዖም ነበሩ። ብትምህርቲ ሃዋርያት። እቶም 12 ሃዋርያት ሲ እንታይ ይገብሩ ነይሮም? ይምህሩ ነይሮም። ሪኢኹም፣ ዝኣዘዝኩኹም ኩሉ ክሕልዉ እንዳመሃርኩም ደቀ መዛሙርቲ። ኮንቨርትስ ኣይኮነን ደልዩ ጎይታ። ደቀ መዛሙርቲ፣ ንጉሳዊ ህዝቢ እዩ ደልዩ። ናይቲ ንጉስ ትምህርቲ ኩሉ ዝተምሃሩ እዩ ደልዩ። ስለዚ እቲ ናቱ መገዲ ብዙሓት እዩ። ሓደ ሰብሲ ናበይ ክምንጠል፣ ናበይ ክቑረጽ? ድሓር ከኣ ውጻያ ትብሎ። ኖ፣ ብዙሓት። እታ ናይ ጎይታ መገዲ ንሳ እያ። 36 እስኪ። 4:36። ብስራት ሓው፣ ኣብኣ ድያ? ዮሴፍ ከኣ ብሃዋርያት ባርናባስ እተባህለ ወዲ ምጽንናዕ ትርጉሙ ለዋዊ። ልዕል እያ፣ ልዕል እያ፣ 32 ጀምረለይ። እቶም ዝኣመኑ ኹላቶም ሓንቲ ልብን ሓንቲ ነፍስን ነበሩ። ብኹሉ ብርኪ ነበሩ እምበር፣ ሓደ እኳ ካብ ገንዘቡ እዚ ናተይ እዩ ዝብል ኣይነበሮምን። ሃዋርያት ከኣ ብብዙሕ ሓይሊ ብዛዕባ ትንሳኤ ጎይታና የሱስ ክርስቶስ ይምስክሩ ነበሩ። ክትደግመለይ ኢኻ። ሃዋርያት ከኣ ስምዕዋ። ብብዙሕ ሓይሊ ብዛዕባ ትንሳኤ ጎይታና የሱስ ክርስቶስ ይምስክሩ ነበሩ። ቀጽል። ኣብ ኩሎም ከኣ ዓብዪ ጸጋ ነበረ። ራይ፣ ኣብ ኩሎም ከኣ፣ ኣብ ኩሎም እቶም ሃዋርያት እንታይ ነይሩ? ዓቢ ጸጋ ነበረ። እዚኣ እያ እታ መገዲ። ኣብ ኩሎም እቶም ጓሶት ዓቢ ጸጋ ዝግለጽ እሱ እዩ እቲ መገዲ ኣምላኽ። ንሶም ይምህሩ ማለት እዩ። ግብረ ሃዋርያት 5:27፣ ነዛ ከተማሲ ብትምህርትኹም መሊእኹማ ተባሂሎም። ከተማ የሩሳሌም ብምንታይ መሊኣ? ትምህርቶም። ብትምህርቲ ሃዋርያት። ነዛ ከተማ እዚኣ ብትምህርቲ ሃዋርያት ዝመልኡ ካብዚ ክትስኦም፣ ካብዚ ክትስኦም። ኣሜን። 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 እዚኣ እታ መገዲ። እተን ካልኦት መሊሰየን፣ እተን ክልተ ሓው ዝሓተተን ሪአን ኣለኹ ኣብዚ። ዝተረፈ ኣምዳን። ፓውል ሓወይ ንዓ።